ኤሪ ሉል ኢንተርተይንመንት። ኣብ ውሽጥን ወጻእን ብምዃን ንፈነወ ሬድዮ ዛራ ንምክትታል ኣብ መስመር ሓቢርኩምና ዘለኹም ክቡራትን ክቡራንን ሰማዕትና ከመይ ጸኒሕኩም? ደጊምና ርሑስ በዓል ቅዱስ ዮሃንስ እንብለኩም። ዝኸበርኩም ሰማዕትና፣ ከም ዝፍለጥ ወርሒ መስከረም ኣብ ሃገርና ብሃገራውን ባህላውን ሸነኻ ተፈታዊትን ታሪኻዊትን ብምዃና ብሓጎስ እንጽበያ ወርሒ እያ። ምስ ዝተፈላለዩ ትስፉዋት ለውጥታት ስለ እትኣቱ መስከረም ኣተወ ተባሂሉ ብብሩህ መንፈስ ምቕባላ ልሙድ እዩ። ደጊመ ዝኸበርኩም ሰማዕትና ርሑስ በዓል ቅዱስ ዮሃንስ ክብለኩም እፈቱ። ንሕጂ እምበኣር ሓደ መደብ ኢና ሒዝናልኩም መጺና ዘለና። እዚ መደብ ድማ ዕዱም ጋሻ ሒዙ እዩ ቀሪቡ ዘሎ። ክሳብ ፍጻሜ መደብና ክትከታተሉና ድማ ብኽብሪ ንዕድም። እምበኣርከስ ዝኸበርኩም ሰማዕትና፣ ገለ መእተዊ ክኾነና ካብ ስራሓት ናይዚ ሒዝናዮ ቀሪብና ዘለና ጋሻ ኢና ክነቕርበልኩም። ተኸታተሉና። ኣይተሓጒሰን ድየ ዘለኹ? እንታይ ሄኖክ ወደይ? ተሓጒሰ እኮ እየ። ኣቤት ውላድ ምስ መጸ ኸዓ ገዛ ክትማሙቕ እያ፣ ክትማሙቕ እያ። ንዓይ ዶ መስል፣ ንዓይ ዶ መስል፣ ንዓይ ዶ መስል ክትበሃሉ ኢኹም። ኣቤት ዘለ ህይወት፣ ኣቤት እየ ዘለ ህይወት እየ፣ ኣቤት እየ ዘለ ህይወት እየ፣ ኣቤት እየ፣ ቤት እየ፣ ቤት እየ፣ ቤት እየ፣ ኣቤት እየ፣ ቤት እየ። ኣባ ጎንጨ፣ ደርፉ ነይርኩም ኢኹም ምሽ ቀደም? እንታይ ደርሆ ሓሪዶም ዶ ክኢሎሞ እዮም እቶም ዋጦት? ዋ፣ ንደርፍ እምበር እንታይ ደኣ? መርዓት ቬሎ ከየውፀት፣ መርዓዊ ባኖ ከየውፀ፣ ንፈለማ ግዜ፣ ንፈለማ ግዜ ብ10 ኢና። ከምዚ ካብ እንዳ ድኳን ዝገዛእኹሞ ካቲም ቆፂርኩሞ። ግደፉ፣ ሃየንታ ኣለዎ። ግደፉ። ሕጂ እዚ እንታይ ድላይትኩም? እስኪ ብኣኺ ክንጅምር። እዘን ሰለስተ መዓልቲ ኣብ ሆቴል ንተሓጸነን። ብድሕሪኡ ገዛኹም ንምለስ ኣብኡ ንቕጽሎ ኢለዮም። ድሕሪ ዕሰሊ ኸኣ ግድን እዩ ብሆቴል ዘሎ። ደይ ከይከፍል ኢሉ እዩ ወዲ እዛ ጆሶ። ጸጉርና ቀሊልኩም? ጨጉርና ድዩ ቀሊልኩም? እዋይ ሰመረ ሓወይ፣ እዋይ ሰመረ ሓወይ፣ እዚ ርኤ። እስከ ቀጽል እስኻ። ቤላ፣ ኣነ ቤንት ኮንፌት ኣስርሐ። ተንደሺ ናብ ጀምዓኺ፣ ተንደሺ ኸኣ ናብ ጀምዓ ኢለያ። ንሳ ግን ኮነ ኢላ ብቤንቱ ናብ ጀምዓ ኣሰንዲያቶ። ኪድ ሓሳዊ፣ ከም ሰቦም ዘይቀዳደሙ። ኣቲ ከይደፍነካ ሓሳዊ ትብለኒ ንዓይ። ኣታ። ኣንታ ከመይ ቆልዓ ንህር ዘሎ? ኣንታ ከመይ፣ ኣንታ ሰመረስ ንዓኻ ወሊዱ? ኣንታ እዚ ኮንፌት ትኾረመለ ድዩ? ቀጽል እስኪ። ቀንዲ መካሰሚና ኸኣ እቲ በዓል ጓይላ። በዓል ጓይላ እንታይ ገበረ? ኣነ ሓደ ዓርክና ኣሎ፣ ክሕግዘና እዩ፣ ክሃርመልና እዩ ኢለ። እዛ ኸኣ ሓደ ኣሎ ዶ፣ ንፈልጦ ኣሎ ዶ፣ እሱ ተደየምጺኻዮ፣ ካልኣይ ነምጽና ኢለ፣ ኮይኑ ስለ ኣምጽኤ። ሕራይ ግርም ጽቡቕ። ኣይኩሉን ሓደ እንድዮም። ክራር ሃራሚ ዘድሊ። ዘይኮነ፣ እንታይ እሞ ጌርና እቲ በዓል ክራር? እንዳኣተና ከለና ናብቲ ዳስ። ኣብ ክንዲ መጺኻለይ ዶ ኢሉ ዝደርፍ፣ ተሰሓቐ ስነይ በሰላ ኣለዎ ልበይ ኢሉ ዝደርፍ። ጀምዓና ኸኣ ደርፊ ቀይር ተብለሎም ሸለል ኣይእዝዘሎም። ካብ ሕሙም ልቡ ተምጽኡ፣ ጥዑይ ልቡ ደራፋይ ዘይተምጽኡ። መን ክሕተተሉ? ወረቃ ደኣ ኣሎ። My sister። ኤ፣ ንኻ። እንታይ እስከ ዘሐጉስ ነገር? ከም ዝበልኩዎ ጫማ ገዚኤ። ብሓቂ በል። ቁም ነገር ኣደ። ዋው። ከመይ? ገለ ዓይነት። ገለ ዓይነት ዶ? ዋ፣ ጽባቐ። ዋ፣ ከመይ ተሓጒስካ? ባርዳ፣ ትጽለልኩላ። ቃውቃው። I'm in love with the shape of you ክንብል ኢና። ክንጽለል ኢና። ኣታ፣ እንታይ እዩ እዚ ኩሉ እያያ? ጫማ ገዚኤ ጉምሳ። ሃርስ ክንምሮ። ኣይ፣ ኣንታ ሄኖክ ወደይ፣ ክንደይ ዓቢ ጫማ ኢኻ ክትገዝእ? ተንግርኻ ክስክማ እንዴ? ወይ ጉድ። ክንደይ እስከ ዋጋ ክገርመኪ፣ ምሽ ሓቲትዮ ተዛሪበ ገለ ኣቢኒ ገ ኢለኪ። ሎም መዓልቲ ብኣንዳ ሓልፍ ዝኸዶ ኣለኹስ ክንደይ እስከ ሂብኒ? ሓሙሽተን ሓሙሽተን። ብሓቂ። እዚ ናይ ድዩ? ብጣዕሚ ሕሱር ከኣ እምበር። ክኸውን ኣለዎ እዚ። ኣታ ክንደይ ሂብካሉ? 5500። ንሳእንስ ሓሙሽተን ሓሙሽተን? እወ፣ ንሳእኒ ሓሙሽተን ሓሙሽተን። ኣታ ከመይ ዓዋን ኢኻ? ጉምሳ ሌዘር እኮ እዩ ትሪኦ ኣለኻ፣ ገለ ዓይነት ቆርበት እኮ እዩ እዚ። ብጭራ እዝኒ ብዕራይ ሰሪሖምሲ ዋጋ ክልተ ጽምዲ ብዕራይ ከኸፍሉኻ? ኣታ ጉምሳ እቲ ጫማ እባ ረእዮ ማርካ እኮ እዩ። ባዕሉ ፈልጥ፣ ባዕሉ ፈልጥ እብለካ ኣለኹ። ዋ፣ እቲ ድኳን ከበይ እዩ? እቲ ድኳን ደኣ በዚ ከተማ። ሃየ ተላይ ርክበና። ኣቤት እዚ ባህሊ፣ ኣቤት ባ ክሕይል፣ ጠሚሩ ሕዘካ ሰንከልከል ምስ ትብል። እዞም ሃገረሰብ ኣቤት ክሕይሉ፣ ሰገጥ እንከይበሉ ንባህሎም ዘኽብሩ። ባዕለይ ተኻፊኤ ኣጥፊኤያ ባህለይ፣ ዘይኣነ ክመስል ተጻወትኩ ዕድመይ። ዋይ ጥራያ፣ ዋይ ጥራያ። ኣቲ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ ይባረኸ? ወይ ጉምሳስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣእጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንድዮም ኣዚዞሙና። ወዲ ዘርኡኸ? ኣዚዞሙና ዲኻ ዝበልክቲ? እወ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክርኢ ደልዮም እየ? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትንኦ? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። እተው። ከመይ ትበልዎ ሳርቶ እዩ? ጨዋቕ በቃ እኳ ይብርሃኒ። ዶስ ካብቲ እንዳ ሳርቶ ከይተወደአ ኣውፅኣቶ። እንድያ ደሓን። ኣንቲ ሕየባ መላኺት ኩሕሊ፣ ምሳይ በልዕናይ ክረሚ ባሕሪ። ጽምዋ ደኣ ኣበይ ክኽእሎ፣ ሰናይ ዘመን ኣዝሚሩ ይነጉድ ኣሎ። ባሕሪ ጎሲዑ እናኽመስመሰ፣ ኣብ ገዛ ዶ ይውዕል ጥሪት። ከመይ ኣለኺ፣ ከመይ ኣለኺ፣ ከመይ ኣለኺ? ተፈታዊተይ ምቅርቲ፣ ከመይ ኣለኺ? መን ኣሎኒ ዘይንስኺ፣ ቋሕ ሰሚለይ ካቲመይኺ፣ ናተይ ዝብላ ኣውራይኺ፣ ኣይጎደልን ፍቕርኺ። ዝኸበርኩም ሰማዕትና፣ ደጊመ ንመላእ ህዝቢ ኤርትራ ብሓፈሻ፣ ንምእመናን ክርስትናን ድማ ብፍላይ፣ እንቋዕ ብፍቕርን ሰላምን ካብ ዘመነ ማሪቆስ ናብ ዘመነ ሉቃስ ኣሰጋገረኩም እብለኩም። እምበኣርከስ ዝኸበርኩም ሰማዕትና፣ ከምዚ ኣቐድም ኣቢለ ከቕርበልኩም ዝጸናሕኩ ገለ ካብቲ ስርሓት ንሎሚ ኣቕሪበዮ ዘለኹ ጋሻ ግምት ወሲድኩም ክትኮኑ ተስፋ እገብር። እምበኣርከ ሓደ ስነ ጥበባዊ እየ ሒዘልኩም ቀሪበ ዘለኹ። ፈለማ፣ ዕዱም ጋሻና፣ እንቋዕ ብደሓን መጻኻ። እንቋዕ ብደሓን ጸናሕኩም። ርሑስ በዓል ቅዱስ ዮሃንስ ከኣ ክብለካ ይፈቱ። የሕቢሩ ንኹልና፣ ንዓኻ እንኮላይ ርሑስ በዓል ዮሃንስ ይግበረልና። ጋሻና ተሰኪፉ እዩ ዘሎ መስለኒ። ሕራይ ዝኸበርኩም ሰማዕትና፣ ዕዱም ጋሻና ስነ ጥበባዊ ኣማን እናሽሑ እዩ ዝበሃል። ዳይሬክተር ከምኡ እውን ደራሲ ኮይኑ እውን ይሰርሕ እዩ። ስለዚ ብሓፈሻ እቲ ዝነጥፈሉ ዘሎ ንጥፈታት እውን ባዕሉ ክገልጸልና ምእንታን ናብኡ ከብላ እየ። ሕራይ ኣማን፣ መጀመርታ ብድሕረ ባይታኻ ምሳኻ ምስ ነብስኻ ክተላልየና። ኦኬ፣ ኣነ ኣማን ናሽሕ እበሃል። ብዝያዳ ኸዓ ብወዲ ናሽሕ ትብል ቅጽል እፍለጥ። ኣብ ማይ ተመናይ ተወሊደ። ካብኡ ናይ ትምህርቲ ክስታይ ኣብ ዝተፈላለየ ቦታታት እናተምሃርኩ ዋዒ ስለ ዝነበረኒ ማለት እዩ። ኣብ ብዙሕ ቦታታት እመሃር ነይረ። ካብኡ 19 ዙርያ ሳዋ ወሪደ ማለት እዩ። ካብኡ ናብ ምክልኻል ናብ ምዕራባዊ እዚ ተመዲበ ማለት እዩ። ኣብኡ ምስ ምዕራባዊ እዚ ምስ ጋንታ መኸተ ኣብ ኩዕሶ እግሪ ይፃወት ነይረ። ድሕሪ ስፖርት ከዓ ማለት እዩ ናብ ጉጅለ ባህሊ ምዕራባዊ እዚ ብደራስን ዳይሬክተርን ተሳሒበ ማለት እዩ። ሕጂ ካብ ክፍለ ሰራዊት 26 ምስ ጉጅለ ባህሊ ኣለኹ ማለት እዩ። ጽቡቕ። ኣማን፣ መዓስ ኢኻ ናብ ስነ ጥበብ ተጸንቢርካ? ስነ ጥበብ እኳ ቅድም ኣብ ምጽሓፍ ፍጹም ኣይዝከረንን ቅድም ማለት እዩ። ኣብ ምውሳእ፣ ኣብ ምድራፍ ገለ ግን ፍትን ነይረ። ዝተፈላለያ ሃማት፣ ጉጅለ ባህልታት፣ ናይ ቤት ትምህርቲ ገለ ማለት እዩ። ብድሕሪኡ ድሕሪ ኣጎሎት ምኻደይ ማለት እዩ፣ ኣብ ቢሻ ምስ ክፍለ ሰራዊት 23 ከለኹ ምጽሓፍ ጀሚረ። ኣብ ሽዑ ኣብ ሓለዋ ዝነበርናሉ፣ ዋላ ኣብቲ ስራሕ ዝነበርናሉ ቢሻ በብቑሩብ እንዳበልኩ እንዳበልኩስ ዳርጋ ኣብ ውሽጢ እዘን 16 17 ዓመት እዩ ማለት እዩ ናይ ምጽሓፍ መንፈስ መጺኡ። ተውህቦስ ከም ዝነበረንስ ኣይፈልጥን እየ ነይረ። ትም ኢልካ ምሕንጣጥ ጥራይ ነይሩ። ካብ ሰብ ከኣ ትሓብኦ። ከይብለኒ እቲ ሰብ ከይስሕቐኒ ኢልካ። ግን በቲ ግዜ እቲ ደሓን ነይሩ ይብል ኣነ። እቶም ዝረኣይዎ ሽዑ ከበግሱኒ ከለዉስ ተውህቦ ከም ደለኒ ክጽሕፍ ምዃነይሲ ኣተባቢዖምኒ ማለት እዩ። ጽቡቕ። መጀመርታ ኣብ ስነ ጥበብ ሓደ ዝኾነ ስርሓት ከተቕርብ ከለኻ ብድሌት ውሽጥኻ ድዩ ነይሩ ወይስ ጽልዋ መዛኑኻ ድዩ ነይሩ? ወይ ኣብቲ ቤት ትምህርቲ ክነጥፉ ብምርኣይ ብጻዕሪ ደምጸኻዮ ድዩ? ካብ ምንታይ መበገሲኡ? ኦኬ፣ እዚ ናይ ኣነ ሕጂ ቅድም እኳ ሓቂ ዘርዓሽ ተዋሳኣይ ክኾን እዩ ድሌት ነይርኒ። ገለ ግን ከምዚ ዝበልኩ ዋዒ ነይሩ፣ ንእስነት ነይርኒ ዋዒ። ጥዕም ግድፍ፣ ጥዕም ግድፍ እዩ፣ ኣብ ከምኡታት ኢና ነይርና ማለት እዩ። በንጻሩ ኸኣ ኣብ ኢደ ጥበብ ብሓይሽ፣ ኢደ ጥበብ ዋላ ምስ ተዋዕ ከሎ ዝሰርሕ ነይረ ማለት እዩ። እዚ ናይ ስነ ጥበብ ግን ብዙሕ ኣይኮንኩን ነይረ። ኣይግደሰሉን እየ። ኣትወጽእ፣ ኣትወጽእ። እዚ ናይ ምጽሓፍ ነገር ግን ኣይነበረን፣ ኣብ ምውሳእ ጥራይ ማለት እዩ። ዝጸሓፉልካ ተርኢ፣ ትዋሳእ፣ ገለ ኣብ ከምኡ እየ ነይረ። ምናልባት ፈለጥትኻ ይኹኑ ወላ ትሰርሓሉ ዘለኻ ሕጂ ከም ዳይሬክተር ኮንካ፣ ደራሲ ኮንካ ትሰርሕ ኣለኻ። ኣብ ኢደ ስነ ጥበብ እውን ትሰርሕ ኢኻ። ስለዚ መጀመርታ በየናይ ዓውዲ ኢኻ ጀሚርካ? ብኢደ ጥበብ። ብኢደ ጥበብ ኢኻ ጀሚርካ። እዚ ሰንዓን ኢደ ጥበብን ካብ ቅድም እየ ዝሰርሓሉ ነይረ ማለት እዩ። ካብ ንእሽተይ ከለኹ፣ ዋላ ወዲ 12፣ 13 ከለኹ ይሰርሕ ነይረ፣ ዓቕሚ ማለት እዩ። ሕጂ እንዳበልኩ ግን ተማሂረ ኣይኮንኩን። ዝረኣኽዎ ናይ ምድጋም ባህሪ ነይርኒ፣ ንዝረኣኽዎ ኸኣ ናይ ምምሕያሽ ነገር ነይርኒ። ብዝቐንጠመንጢ ዝተጓሕፈ ነገር ገለ ጌርካ ዝኾነ ምስራሕ፣ እቲ ተሪር ነገራት ማለት እዩ፣ ተደርቢ ዝጸንሐ ከመይ ጌርካ ናብ ናይ መጋየጺ ናይ ገዛ ትቕይሮ፣ ከምኡታት ገለስ ካብ ቅድም እዩ። ደሓር እዩ መጺኡ እዚ ናይ ምጽሓፍ ግዜ። ናብ ድርሰት ናብ ድርሰት ሲ ደሓር እዩ መጺኡ፣ ከም ዝብለኪ ቢሻ ምስ ተወዛዕኩ፣ በቃ ሽዑ። ጽቡቕ። ምስ ናይ ዳይሬክትን ዕዮታትካ ከተላልየና። መዓስ ኢኻ ዳይሬክት ክትገብር ጀሚርካ? ዳይሬክት ዝገበርኩሉ ኣብ መጀመርያ ኮሜዲ ባህሊ ሓያል ትብል ናይ መርሃዊ ወልዱ ብኣየ ጀሚረ ማለት እዩ። ኣብ መጽሓፍ ደይኮነስ መጽሓፍ ትራፊክ ትብል ነይራትኒ ንማይናስ ዝሃብክዎ፣ ድሓር ኣመሓይሹ ሰሪሕዋ ነይሩ። እሱ ናይ መጽሓፍ እዩ። ዳይሬክት ዝገበርኩላ፣ ባዕለይ ደሪሰ ዳይሬክት ዝገበርኩላ ግን መጀመርያ ባህሊ ሓያል ትብል፣ ድሕሪኣ መርዓ ሎሚ ሜክኣፕ እንድብላ ናይ ኣብርሃም ገብረህይወት ኣንቲኮ ማለት እዩ። ብድሕሪኡ እንዳበልኩ ከዓ ቀጺለ ማለት እዩ። እታ መጀመርያ ስራሕ ግን ናይ መርሃዊ ወልዱ እያ፣ ባህሊ ሓያል ትብል። ናብቲ ናይ ዳይሬክቲንግ ስራሕ ከ ብኸመይ ኢኻ ኣቲኻ? ምናልባት እቲ ድርሰት ኢኻ ጀሚርካዮ፣ ካብኡ ኸዓ ናብቲ ዳይሬክቲንግ መጺኻ ኣለኻ ማለት እዩ። ኣብ ምእላይ እወ፣ ብድፍረት እየ ኣትየ እሱ። ነቲ ዝስራሕ ኮነ ክኣልዮስ ብዙሕ ደጸግመኒ ኮይኑ ተሰማዓንን ኣየሸገረንን ከዓ ሽዑ። እምበር ዝወሰድኮ ኮርስ ኣይነበረን። ነቲ ዝጸሓፍኮ ግን ባዕለይ፣ ስምዒታት ባዕለይ ክኣልዮ ስለ ደስ ዝብለኒ ነበረ፣ ባዕለይ ኣልየ ኣይ ጽቡቕ ክስታይ ከዓ ረኺበ ማለት እዩ። ጽቡቕ። ክብደት ሞያ ዳይሬክቲንግ ተራ ዳይሬክተርካ ኣብ ጽባቐ ስራሕ እንታይ እዩ? ኣብኡ ብፍላይ ከዓ እቲ ንስኻ ዝሰራሕካዮ ማለት እዩ። እቲ ስራሕ እዎ ካብ ብጽሑፍ ኣብ ዳይሬክቲንግ እዩ እቲ ዝኸበደ። ምምሳል ማለት እዩ ዳይሬክቲንግ። ክተምስሎ ኣለካ ብልክዕ። ከምዚ ጽሑፍ ጥራይሲ ጽሑፍ ዋላ ሓንቲ ኣነባቢ ናብ ህይወት ዘለዎ ክተልብሶ ተኾንካ ሓይሊ ዳይሬክተር የድሊ። ቦታ፣ ኮስቲም፣ ኣክቲንግ ንባዕሉ ኩሉ ነገር ኣብ ትሕቲ ዳይሬክቲንግ እዩ ስታይ ድኾን ዝጥርነፍ። ዳይሬክቲንግ ክብድ ይብል። ዳይሬክቲንግ። ክብድ ይብል ቁርብ። ንዓኻ ዝኾነ ክስታይ ኣይሓተተካን መጀመርታ ክትኣትዎ ከለኻ? ምናልባት ከምዚ እንታይ እዩ ዝሓተካ ሓደ ዳይሬክተር ክትከውን? ኮንፊደንስ ሓተካ እዩ፣ ኣፍልጦ እውን ሓተካ እዩ። ኣፍልጦ ሓተካ እዩ። ሕጂ ኣጋጣሚ ናይ ክስታይ ክኸውን ጸኒሐ። ተህቦ ድየ ክብሎ እሞ ዋላ እንታይ እንደይ ካብቲ ቅድሚ ሕጂ ዝረኣናዮ ክስታያት እንዳረኣኻ ገለ ጽቡቕ ሲ ነይሩ ናይ ኣምር ናይ ኮሜዲታት ገለ ናይ በዓል ሓጎስ መምህር ሰሎሞን እንዳረኣና ዓቢና። ብፍላይ ከዓ ናይ ሓጎስ ጸሊኒ ማለት እዩ። ናይ መምህር ሰሎሞን ንእሽተይ ከለኹ ስለ ዝረኣኽዎ ብዙሕ ክስታይ ይኮኒ። ናይ ሓጎስ ግን ኣብቲ ዝግብዘሉ ነበርኩ ግዜ ስለ ዝኾነ ዳርጋ እቲ ናይ ሓጎስ ስታይል ሒዘ ዓብየ። ሕጂስ ንኽኣልስ ሽግር ኣይነበረንን። ጽቡቕ። ኮሜዲ ማለት እዩ። ናይ መጀመርታ ድርሰትካ እንታይ ትብል እያ ነይራ? ከምኡ እውን ናይ መጀመርታ ዳይሬክት ዝገበርካያ ፊልም ኸ መዓስ እዩ ነይሩ? ኣየነይቲ እያ? ናይ መጀመርያ ስርሐይ እኳ ተራፊክ ትብል እያ። ንዮናስ ምሕረተኣብ ማይናስ ሂበየ ነይረ። ኣጋጣሚ ምስ ማይናስ ኣይንፋለጥና ነርና ኣብቲ ናይ ስፖርት ስለ ዝነበርኩ ሽዑ። ድምፃዊ መልኣከ ብርሃምን ኢዮብ ብርሃነ ድምፃዊ በዚ ኣጋጣሚ ከመስግኖም ፈቱ። ኣብ ዕቤተይ ብዙሕ ነገር ዝሓገዙኒ እዮም። እሶም ምስ ማይናስ ኣራኺቦምኒ ማለት እዩ። እታ ሓሳብ እታ ግጥምን ሂበዮም ብግጥሚ እያ ነይራ። ዜማ ወሲኽካ ዮናስ ከዓ ጽቡቅ ገይሩ ኣመሓይሽዋ ሽዑ። ኣመሓይሹ ሰሪሕዋ ማለት እዩ። ቀዳመይ ዳይሬክቲንግ ዝገበርኩላ ከዓ ናይ መርሃዊ ወልዱ ኮሜዲ እዛ ዝበልኩኻ ባህሊ ሓያል ትብል እያ። ባህሊ ሓያል። ብዛዕባ ተላለያ ኢልካስ ብደይ ስድራ ስድራ ክትላለ ንሃገረሰብ ምሃር ሓይሊ ሃገረሰብሲ ክሳብ ክንደይ ባህሎም ኣኽቢሮም ከም ዝኸዱ ካብ ኣከዳድናኻ ክሳብ ኣዘራርባ ክሳብ ስራሕካ ንጓሎም ስቕ ኢሎም ከም ድሂቡ ትገልጽ እያ ነይራ። እሳ እታ ቀዳመይቲ ስራሐይ ማለት እዩ። ጽቡቕ። ዝኸበርኩም ሰማዕትና፣ ምስ ስነ ጥበባዊ ኣማን ናሹሕ ኢና ነላልየኩም ዘለና። መደብና ክትከታተሉ ድማ ብኽብሪ ንዕድም። ኣብ ግዜኡ ብንህበኩም ቁጽሪ ቴሌፎናትና ድማ ክትሳተፉ ክንዕድመኩም ኢና። ሕራይ ኣማን፣ ዝበዝሕ ናይ ድርሰት ኮነ ኤዲቲንግ ስራሓትካ ኣብ ኮሜዲ ዝዛዘወ ይመስለኒ። ስለዚ እንታይ እዩ እቲ ምኽንያት? እንታይ ክኸውን ይኽእል? ማለት ክሳብ ሕጂ ሰሪሕካዮም ዘለኻ ኮሜዲ እዩ እንተዘይተጋግየ። ጽቡቕ ኣለኺ። እዎ። ስለዚ እንታይ እዩ እቲ ምኽንያት ኣብ ኮሜዲ ኢኻ ትሰርሕ? ተህቦይ ድዩ ኮይኑ ዋላ እንታይ ክብል ኣይክእልን። ብቲ ኮሜዲ እየ ዝፈቱ። ዋላ ካብ ጥዑይ ፊልም ምርኣይ፣ ካብ ሲሪየስ፣ ካብ ፊቸር ምርኣይ ናብ ኮሜዲ እየ ድርኢ። ዋላ ሕጂ እውን ናይ ደገ ይኹን ናይ ውሽጢ ሃገር ማለት እዩ። እሱ እዩ ጽልዋ ኣሕዲርለይ። ካብ ናሽናል ከለና ናይ በዓል መምህር ሰሎሙን፣ ናይ በዓል ጀንደ፣ ናይ ሳንዲያጎ እንዳበልና ናይ በዓል ሓጎስ እሱ እንዳረኣኹ እየ ዓብየ። ካብ ቀደመይ ናቶም ምድጋም ከዓ ደስ ዝብለኒ ነይሩ። ሕጂ ከምኡ በዓል ጃምቦ 40 ክሰርሑ ከለዉ እታ ካሴት ዳርጋ ከማይ ደዕፈራ ሰብ የለን ማለት እዩ። ናይ ሓጎስ እውን ምስ መጸ እውን ከምኡ። ሕጂ እሱ እዩ ጽልዋ ኣሕዲርለይ ድብል ኣነ። ሕጂ ግን ተኸታታሊ ፊልሚ የዳሉ ኣለኹ ዓበይቲ። ባህላዊ ከዓ እሱ። ሕጂ ናብኡ ከዓ ሽፍት ትገብር ኣለኹ። ሕጂ ኢኻ ትፍትኖ ዘለኻ ንዑ ማለት እዩ። ሕጂ ካብ ዝጽሕፎ ነዊሕ ዓመት ገይረ እንዴ ኣጋጣሚ ደርፊ ዘለዋ ኣብ መንጎ ስለ ዝነበረት ከመይ ጌርካ ተተዓራርያ ገለ ነዊሕ ግዜ ወሲድልና እዩ። ሕጂ ግን ወዲኣ ኣለኹ። ዳርጋ 5 6 ዓመት ወሲደ። እንታይ እዩ እቲ ምስጢር ማለት እዩ? ሕጂ ኣብ ኮሜዲ ጸቒጥካ ትሰርሕ፣ ኮሜዲ ከመይ ትገልጾ ኸ ንኮሜዲ? ኮሜዲ እንታይ እዩ? እቲ ናተይ ክስታይ ሲ ናብኡ እዩ ነይሩ። እቲ ናተይ ታርጌት ናብ ኮሜዲ ሓይሊ ናብቲ ብዙሕ ኣይግደሰሉን ነይረ። መስሓቕ ዲኻ ኮንካ ወይስ ዘስሕቕ ነገር ዲኻ ኣብ ጣውላ ኮፍ ኢለ ምስ ሰባት ከዕልል እየ ዝኽእል እምበር ካብ ከምዚ ስቱድዮ ኾን መጀመርያ ግዜ ስለ ዝኾነ ብዙሕ ዘረባ ኣይክእልን። መስሓቕ ግን ኣይኮነን ኮሜዲ፣ ዳርጋ መሃሪ እዩ ማለት። ነቲ መሃሪ ግን ብኸመይ ክስታይ ጌርካ ምግናን ክህልዎ ይኽእል እዩ፣ ተጋንን ኢኻ። ግን እንዳኣዘናጋዕካ ትምህሮ ነቲ ሰብ። ሕጂ ከምዚ ፍትሕ ተኾይኑ ተኺልካ ብጥሪኡ ኢኻ ፍትሕ ትብሎ፣ ነቲ ፍትሕ ብኸመይ ቀንጠመንጢ ፍትሕ ከም ዝመጽእ ነገር ጌርካ ንሰብ ክትምህሮ ይሓይሽ። ከምኡታት ቁሩብ ኣጋንና ኣቢልካ ቁሩብ ካብ መስሓቕ ነገራት እንዳገበርካ ካብ ብደረቑ ትገብሮ ከምኡ ማለት እዩ። ጽቡቕ። ገለ ካብተን ዓበይቲ ስራሓትካ ኢልካ ትኣምነለን ኣብ ተኸታተልቲ እውን ኣድናቖት ኣትሪፈን እየን ትብለን ገለ እኮ ንሰማዕትና ክነቕርብ ጸኒሕና ኢና። ግን ኣብ ምንታይ ምንታይ ኣተኪርካ ኢኻ ሰሪሕካየን? መዓስ መዓስ ነይረን? በዓል መን ዝተዋስኦ እየን? ምኽንያቱ ዳይሬክተር ኮንካ ደራሲ ኮንካ መብዛሕትኡ ግዜ ተኸታታሊ ስለ ብገጽኩም ዘይፈልጠኩም በቲ ስራሓትኩም ግን ክፈልጠኩም ስለ ዝኽእል ቁሩብ ንሰማዕቲ እውን ንጹር ሓበሬታ እታ ብዝያዳ እዛ ባህሊ ሓያል ትብል ናይ መርሃዊ ወልዱ ዝሰርሓ ማለት እዩ። መውስቦ ሎምቕነ ኸዓ ኣሮን ፍስሓጽዮን ሲንጣቕ ምስ ጆን ሜራ፣ ዮሃንስ ሃብተገርግሽ ጆን ሜራ ዝሰርሕዋ ማለት እዩ። ብዝያዳ ኸዓ እሳታ መውስቦ ሎምቕነ ብዙሕ ተኸታተልቲ ረኺባ። ብዛዕባ ምንታይ እያ ተቕርብ? ብዛዕባ መውስቦ እያ ትብል። ከምዚ ምሽ ሓዳርሲ ቃል ኪዳንሲ ክቡር ምዃኑ ማለት እዩ። ኣብ ሕጽኖት ከይበጽሑ እዮም ድሕሪ ዕሰል እዮም ብባእሱ ቬሎን ባድላን ገይሮም ከለዉ ኣብዚ ሕጸኒ ሆቴል ድሕጸን ገለ ኢሎም። ድሓር እቶም ክዓርቁ ድመጹ እንታይ ጉዳይኩም ተበልዎም እቲ ጠንቂ ናይ መሐጸን ዘይኮነስ ተደራፋይሲ ባዕላ ዘምጽኣቶ ተስሓቐት ስነይ በሰላ ኣለዎ ልበይ ኢሉ ዝደርፍሲ እንታይ ርክብ ስለ ዝነበሮ እዩ ምስኣ ተወድብል። ንሳ ኸኣ ከምኡ ማለት እዩ። ቀንጠመንጢ እዚ ኣባኢስዎም ክትብል ሓደ ሰብሲ ከይበሰለ ናብ መርዓ ኣይተብጽሖን እያ። ሕጂ ሰብሲ ዕድሚኡ ጎቢዙ ጥራይ ኢልካ ኣይኮነን። 20 ገለን በጺሑ 30 ረጊጹ ኢልካስ ብስለት ደይብሉ ተኾይኑሲ ኣብ ምዝዋር እውን ክፋታሕ ይኽእል እዩ ማለት እዩ። ገዲፍዋ ክኸይድ ይኽእል እዩ። ከምዚ ክህልው ንኽእል ይኸውን እዩ። ኣብ ሕጽኖ ድበኣሱስ ኣይሰኣኑ ንኾኑ። ንሓደ ሰብ ኣኺሉ ደይኮነ ትብሎስ በሲሉ ደይበሰለን ይፈልጦ ዶ ኾን ሓዳር ትርጉሙን ንምፍላጥ። ሚዛን ሓዳርሲ ከቢድ ምዃኑ ተጻዋርነት ኣሎ። ሃልኪ ኣሎ፣ ሰሪሕካ ጽዒርካን ከም ትኣቱ ኣሎ። ንዑስ ይፈልጦ ዶ ኸውን ክትብል ኣለካ እምበር ኣምጽእ ኣቢልካ ንሓደ ሰብ ተወቲፍካዮ ኣብ ሓዳር ብዙሕ ኣፍልጦ ደይብሉስ ዓቕሉ እዩ ክጸቦ። ኩሉ ግዜ ካብ ስድርኡ ጥራይ ዝጽበ ዝነበረ ሰብ ኣብ ሓዳር ምስ እተኻዮ ባዕልኻ ሰሪሕካ ርሂጽካ ምብላዕ ትብሎ ምስ ጀመርካ እንታይ ይገብር? ዓቕሉ እዩ ዝጸቦ። ንውልቁ ክነብር ደሊ ዕግርግር ፍጠር። ጓል ኣንስተይቲ ከኣ ኣብ ገዛ ኮይና ዝቐረብካላ ደይብልካ እንታይ ትገብር? ስታት ገለ ንምግላጽ እዩ። እታ ኮሜዲ እውን ከምኡ እያ ትገልጽ። ክልቲኦም ደይበሰሉ ከለዉስ ቀንጠመንጢ እቲ ዘረብኦም ትግርኛኦም ኣይስማዕ፣ ተሓናፈጸ ትግርኛ ዝዛረቡ። ክልቲኦም ክተሃራረሙ ደልዩ ድጻወር የብሎም። ሳይድ ድበሃል የብሉን፣ ናይ ወዲ ሳይድ የብሉ፣ ናይ ጓል ሳይድ የብሉ፣ ብክልቲኡ ድመጽእ። ከምኡታት እያ ትገልጽ እታ ኮሜዲ። እተን ካልኦት ከ? እዛ ገንዘብ ጥፋ ኢልዎ ኸዓ ይፈትዋ እየ፣ ነብሱ ምሓሮ ሓውና ሙሴ፣ ስነ ጥበባዊ ሙሴ ማለት እዩ። ንሳኻ ገንዘብ 5,000 ሂብካ ንጫማ ክትገዝእሲ፣ ቀደምሲ ገዝምን መርዓን እክል ነይሩ ክኸውን እዩ። ሕጂ ፈትየ ኢልካ ማርካ እንዳበልካ 5,000 ክትገዝእ፣ በርዘይ የለን ኢልካ ዓሰርተ ገለ ሽሕ ክትውድእ፣ ገንዘብሲ ጥፋእ ኢልዎ እዩ። ንሓንቲ ድረስ ማራ ሓጻር 3,000 2,000 ሂብካ ክትገዝእ፣ ኣብ ምንቲ ምንታይ ማለት እቲ ገንዘብ ተተዋህሊሉሲ፣ ደሓርሲ እንታይ ይኾነካ? እንታይ ይጠቕመካ? ደሓር እሶም ከኣ ሰሪሖም ስለ ዘየምጽዎ፣ ተሸሪፎም ኣቦኦም ስለ ዝሰደሎም፣ ትቦኦም ከም ዝጋገር ኣሎ፣ ቆልዑ ጽይቖም ኣለኻ ማለት እዩ። ላፕቶፕ ትሰደሎም ተኾይንካ፣ ንትምህርቲ ይኮነትን ንገብሮ ኣሶም፣ ሙዚቃ መሊኦም፣ ተዓጻፊት ቴባ ማለት እዩ። እሱታት ንምግላጽ እዩ። እቲ ገንዘብ ድሃለኽሲ ኣብ ትርጉም ዘይብሉ ኮይኑ። 5,000 ጫማ፣ 10,000 በርዘይ ተኾይኑ፣ ዘጥፍእሉ ተኾይኑ 15,000 ማለት እዩ። ናይ ካልእ ነገራት እውን ኣሎ። ክዳውንቶም እውን ኣሎ። መጋየፂ ሰዓታት ኣሎ። ገለ ማርካ እንዳበልካ ትኸይድ ተኾንካ ማለት እዩ። ኩሉ ነብሶምሲ ከባቢ 20,000 ክውድኦም ማለት እዩ። እዚ ተዋህሊሉ ግን ኣብ ዓመት ስኽ ክንዲ ዝድህቦም ተኾይኑ ክንደይ ይኾነሎም እዩ? ሕቶ ኣዋህሊልኮም ክንዲ ኣብ ባንካ ተቐምጠሎም ድሓር ድኾኖምሲ ተሰዲድካ ተባላሽዎም ኣለኻ ቆልዑት እዩ ድብል ሙሴ ርኢኸዮ ተኾንክ ንሓዉ። ኣቦም ኣብ ደገ ኮይኑ ደቀይ ከምቲ ኣነ ዝዓበኽዎ ክዓብዩ የብሎምን እዩ ድብል። እንታይ ዓብዩ እሱ? ጽቡቕ ዓብዩ። ደገ ኮይኑ ኣብ ሃገረሰብ እኒው ድኸይድ ተኾይኑ ጽቡቕ ዓብዩ። ጽቡቕ ኣመጋግባ እንዳበልዐ ዓብዩ። ገለ እሱ ስለ ዘይተጸየቐ ሲ ደቁ ክጽየቕ እዩ ማለት እዩ ኮይኑ ዝስምዓኒ ንዓይ። ጸይቂ ኮይኑ እዩ ዝስምዓኒ፣ ብኸምኡ እየ ኸዓ ጽሒፈያ። ጽቡቕ። ዝኸበርኩም ሰማዕትና፣ ኣብዚ ንኣማን ናሽሕ ዝኾነ ሕቶ ይኹን ርእይቶ ምስ ዝህልወኩም፣ ከምቲ ልሙድ ብቁጽሪ ቴሌፎንና 12 18 82 ደዊልኩም ኣብ መደብና ክትሳተፉ ትኽእሉ ኢኹም። ክደግመልኩም እየ። ብቁጽሪ ቴሌፎንና 12 18 82 ደዊልኩም ክትሳተፉ ትኽእሉ ኢኹም። ሕራይ ኣማን፣ ክሳብ ቴሌፎናት ናይ ሰማዕቲ ዝመጸና፣ እዚ ሎሚ ኣማን ናሽሕ ወኒንዎ ዘሎ ብርክት ዝበለ ሞያታት፣ ምናልባት ተውህቦ ክኸውን ይኽእል ኢልካ ገሊጽካዮ ኢኻ። ዘሕለፍካዮ ኣተዓባብያኸ ምትእስሳር ኣለዎ ዶ? ቁሩብ ምስ ድሕረ ባይታኻ ኣተኣሳስር ኣቢልካ። ዋላ ሓንቲ ምትእስሳር የብሉ። ኣነ ኣብ ማእከላይ መነባብሮ ዘሎ ስድራ ዓብየ፣ ከም ናተይ ሞያ ደለኻ የብለይን፣ ገርመኪ። ወይ ወሪሰዮ ከይብል ወይ ገለ። ኣደይ ካብተን ኣብ ጓይላ ጠጠው ኢላ ክትስዕስዕ ትኽእል ሰብ እያ። እወ። ወላዲተይ። ኣማን ሓወይ ክቆርጸካ እየ። ኦኬ። እዚኣ ቴሌፎን ክነእቱ። ሄሎ። ሄሎ፣ መርሓባ። ሄሎ፣ መርሓባ። ሄሎ፣ ሰላም። ሰላም፣ ከመይ ሓዲርኩም? ከመይ ሓዲርካ? እግዚኣብሔር ይመስገን። ጽቡቕ እምበር፣ እዛ ናይ ኣማንሲ ሕጂ ኣነ ዝሰምዖ ዘለኹ ብዙሕ እኳ ኣይፈልጦን እየ፣ ግን ኩሉ እቲ ተዋስኦ ክሰምዖ ጸኒሐሲ እዋ። ኣዝዩ መሲጥኒ፣ በቃ ናይ ብሓቂ ምስቲ በዓል ምዃኑ ገለስ ኣዝዩ ተሓጒሰ። Thank you, እዋ። Thank you. መን ክንብል? ተወልደ እየ ሽመይ። ተወልደ ካበይ ትድውል ኣለኻ? ካብ ኣልፈርማዮ። ሕራይ ተወልደ ቀጽል። በቃ ጽቡቕ ቀጽሎ በልዮ፣ ዝኾነ ነገር፣ ርሑስ በዓል ግበረልካ በልዮ፣ በቃ እሳ ናተይ ኢላ። ካብዘን ከነቕርበን ዝጸናሕና ኮሜዲ ስርሓት ናይ ኣማን ተኸታቲልካዮ ትፈልጥ ዲኻ? ኣይተኸታተልኩን፣ ብዙሕ ፊልሚ ኣይከታተልን እየ፣ በጀካ በዛ ሞባይል ገይረ ምስማዕ ኣይከታተልን እየ። እቲ ኩሉ ነገር ግን ክስሕቕ ጸኒሐ፣ በይነ እየ ዘለኹ፣ እዚኣ ገዛ ክስሕቕ ጸኒሐ፣ መሲጥኒ ኩሉ እቲ ናይ ፍትሕ ነገር፣ እቲ ገለ፣ እቲ እዚ ጌርኪ ዲኺ ትኸዲ፣ እቲ ዘሎ ኩነታት ገለስ ብጣዕሚ ከስሕቐኒ ጸኒሑ፣ ኣዝዩ ዋያ ተዝወዲ ከመይ ዝበለ ይኸውን ጸኒሐ። እዋ፣ እዋ። መሳጢ ዝኾነ ወዲ በቃ ግርማ ኣምጺኦምልና ኢለስ ክስሕቕ ጸኒሐ፣ በይነ እየ ኣብዚኣ ተሓጒሰ ጸኒሐ። እሺ፣ ኣዚና ነመስግነካ፣ የቐንየልና። መርሓባ፣ መርሓባ፣ ርሑስ በዓል ንኹልና። ቻው። ኣሜን። ርሑስ በዓል። ኣራይ፣ እሺ፣ መርሓባ። ሓቁ እዩ። ንዓይ እውን ክንደይን ኣስሒቐናን ክደጋግመን እየ ኣርፊደ ሎማዓንቲ እሞ ኸዓ። ሕራይ፣ ቀጽል ኮሊፈካ። ሕጂ ዝብለካ ኣብቲ ጽልዋ ወላ ቁሩብ ሓወይ ነብሲ መሃሮ ስዉእ ዮናታን ናሽሕቲ ናብ ስነ ጥበብ ዝሓገዘኒ ሓወይ ማለት እዩ። እዋ። ግጥምታት ገለ ይፈታትን ነይሩ እዩ። ሄሎ። ሄሎ፣ ሄሎ፣ ከመይ ውዒልኩም? ሰላም፣ ከመይ ኣርፊድካ? ርሑስ በዓል። ካብ ገዛ ማንዳ። መን ክንብል? ሳሙኤል። ሳሙኤል? እወ። ሕራይ ሳሙኤል፣ ርሑስ በዓል። ኣሜን። ኣሕቢሩ፣ ሕጂ ክሰምዖ እንደ ጸኒሐ ወዲ ናሹሕ። እወ። ዕድሚኡ ነገረና እምበር እዋናዊ ምስቲ ኣብቲ ዕድመ እቲ ዘሎ ኮይኑ እዩ ዝስምዓካ፣ ንኹሉ ምስትውዓሉ ነቲ ዝግበር ዘሎ ሲ። እወ። ሕጂስ እዋናዊ ስለ ዝኾነ፣ እሱ ኸኣ ምስቲ እዋናዊ ይኸይድ ዘሎ ኮይኑ ይስምዓኒ። ንእሽተይ ክኸውን ይኽእል፣ ዓቢ ክኸውን ግን ኣይፈለጥኩን። እወ። ሕጂ እቲ ኣቀራርብኡ ሲ ምስቲ ዘለናዮ ኩነታት ዝኸይድ ናይ ብሓቂ ንፉዕ ገላጺ እዩ እሞኒ፣ በዚ ኸኣ ኣጆኻ በርትዕ ክብሎ ይደሊ። ርሑስ በዓል ከኣ ምስ ኩሎም። የቐንየለይ፣ የቐንየለይ ሳሚ። ኣዚና ነመስግነካ፣ ደጊምና ርሑስ በዓል። ኣራ፣ የቐንየለይ፣ ቻው። ሕጂ ጽልዋስ እቲ ናይ ሓወይ ቁሩብ ግጥምታት ዝነበሮ ገለ። እወ። ንሱ ማራ ዓቢ ገጣሚ ገለ ኣይኮነን፣ ግን ይፍትን ነይሩ እዩ ብዓቕሙ ማለት እዩ። ካልእ ብዙሕ ድሕረ ባይታይ ክስታይ ተኣሰር የብሉን ወይ ኣብ ናይ ፍትሕ ነገር ዝረኣኹሉ የብለይን ገለ። ኣብዚ ዕድመ ምስ መጻኻ ግን ኣዕሩኽትኻ ወይ ብዕላል ትሰምዖም ወይ ቤት ፍርዲ ብዝኾነ ነገር ምስ ትኸይድ ናይ ሓደ ሰብ ዋላ ንምስክር ኢልካ እቶም ኣብኡ መፋትሒኦም ዝገልጹ ሰባት ገለ ቀንጠመንጢ ምስ ኮነ ትጸልኦ። ዋእ፣ እንታይ የምጽኦም፣ እንታይ መጀመርያ ደይበሰለ ሰብ ድምርዖ ትብል ምሽ? እሱታት ገለ ንምግላጽ እዩ። እቲ ናይ መውስቦ ነይሩ፣ እቲ ናይ ገንዘብ። ካልኣይ ዓበይቲ ከለዉ ኸዓ ምስ ንኣሽቱ ዝዞሩ ኸዓ፣ እታ ጫሕማ በዓል ድኳን ትብል ከኣ ብኸምኡ ማለት እዩ። ሓደ መጺኡ ጽግዕ ኢሉ፣ ክስቶ ንዓናይ ክነዘናጋዕ ተይርዎ ሲ። ናብቲ ድኳን ንኽመጽእ እዚ ኩሉ ዕድሚኡ ኣሕሊፍዎ፣ ደቁን ገለን እኺሉ ከብቅዕ ሲ ንድሕሪት ክምለስ፣ ሓደ ገንዘብ ሒዘ ኢሉ ኸዓ፣ ንኸምኡ ትገልጽ ከኣ እታ ጫሕማ በዓል ድኳን ማለት እዩ። ልክዕ። እሱታት ገለ ንምግላጽ ዝበዝሐ ኣብ መሃሪ እየ ድኸይድ። ኣብ ናይ ጥዕና፣ ኣብ ናይ ወልፊ፣ ኣብ ናይ ስፖርት ገለ ማለት እዩ። ኣብ ናይ ሜክኣፕ ከኣ እታ ኣሕሊፈልኪ ዘለኹ ሜክኣፕ ማለት እዩ። ሓደ ሰብ ክንዲ ሕክምና ድኸይድ ሲ ገጻ ተባላሽዩ ኢላ ሓንቲ ጓል፣ ሓደ ሰብ ከምዚ ግበርሉ ይብላ፣ ትልክዮ፣ መሊሱ ገድድ። ካልእ መጺኡ ዝራ ሕማቕ እንዲ ከምዚ ጽቡቕ ንስኻ ትገብረሉ ይገድድ። ነታ ንሕክምና ንኸይትኸይድ ተተለኽያ ትጸንሓካ ምሽ? ሎም ብጫ ተጸኒሓ ጽባሕ ቀጠልያ ትኸውን፣ ቀጠልያ ተጸኒሓ ቀይሕ ተለኽያ ትጸንሓካ። ነቲ ደሎ ነገራት ንኸተልግስ ማዳ ድዩ ዕንፍሩ ድዩ ገለ ማለት እዩ። ኣብ መወዳእታ ግን ናብ ቁስሊ ቅየር ቶክቶክ ትብል ገጻ። ሕጂ ንዑ ንምግላጽ ግን ከምኡ ደይኮንካ ትብል። ጥሑን ስጋ ሓደ ገይረ ኣለኹ፣ ጥሑን ስጋ ግበርሉ ብላ፣ እቲ ሓደ ስምብር ግበርሉ ብላ። እቲ ሓደ ኸኣ ሴድኖ እምበር ሰሜኖም ግበርሉ ብላ። ተጋንኖ ምሽ? ከምኡ ጌርካ ኢኻ ትእትዎ። እወ። ሕጂ ከምኡ ገይረ ጋንያ እታ ሜክኣፕ ትብል። እወ። ሽዑ መወዳእታ ሓንቲ መሓዛ ጥዒት መጽያ፣ ሰኣን ሕክምናስ ገጽኪ ባዕልኺ ተባላሽዮ ኣለኺ ገለ ኢላ ምስ ወሰደታ፣ እቲ ሰብኣይ ይሕጎስ ማለት እዩ ትበሃል። ምናልባት ተወሳኺ ሕቶ ኣላትኒ ምስኣ ቴሌፎን ተቐቢልና ክንምለሳ ኢና። ሄሎ። ምስዚኣ ተኣሳሲራ መጽያትለይ ዘላ ሕቶ፣ ኣማን፣ መበገሲ ናይዞም ተምጽኦም ኮሜዲታት ካብ ትዕዝብትታት ናትካ ምዃኖም ተገንዚበ ኣለኹ። ስለዚ፣ እቲ ዝተዓዘብካዮ ኢኻ ክትሰርሖ ትፍትን። ሕጂ ንትምህርቲ ኢልካ ኢኻ ተቕርቦ ዘለኻ ማለት እዩ። እወ፣ ሕጂ ምናልባት ፈጠራዊ እውን ኣሎ እንዶ ዘቕርቡልካ። እወ። ስለዚ እስኻ ኣተኩርኻ፣ ክትሰርሖም ከለኻ ትደርሶም ድርሰታት ኣብ ምንታይ ኣተኪርካ ኢኻ? ሕጂ ወዲ ብሓፍቲ፣ ከምዚ ክጽሕፍ ኢልካ ኣይትብገስን እንዲኻ፣ ግን ሕጂ እዛ ናይ ሜክኣፕ ክብለኪ ዝጸናሕኩ ሓበን ትበሃል ጓል ነይራ ድፈልጣ፣ ካብኣ እያ ተበጊሳ ማለት እዩ። ሎሚ ገለ ቀጥቂጣ ቆጽሊ ገይራ ትጸንሓካ። ምሽክነይቲ ካልእ መዓልቲ ገለ ብላ መሓዙታ መፅኤን፣ ሓደ እቲ ዕድመ ኣብቲ 18፣ 19 እያ ነይራ። ሰኣን ኣፍልጦ ትሕቲኣ ዘለዋ እየን መሓዙታ ወይ መሳቱኣ እየን በልየን፣ እሰንስ እንታይ ኣፍልጦ ኣለወን እየን እሞ፣ ሕልሜኖ ዕብይ ዝበለ ሰብ ክማኽረካ ከሎ ከም ጽቡቕ ክብለካ፣ ደሓን ይሓይሽ ትብሎ እምበር፣ ኩሉ እውን ድሕሪ ሕክምና እዩ። መመሊሳ ገዲድዋ ጓል፣ እቲ ዕንፉር እንዳረጎደ ከይዱ እንዳረጎደ፣ ኣብ መወዳእታ ሕክምና ከይዳ ማለት እዩ። ሕጂ ኣነ ዋላ ይስሕቃ ወይ ግደፊ ከም ዝብላ ስለ ዝነበርኩ፣ ወይ ንስኻ ገለ ትብለኒ ነይራ። ሕጂ ንዓ ብሓደ እየ ምዒደያ፣ በቲ ኮሜዲ ግን ንክንደይ ትምዕዶ ማለት እዩ። ሸቲ ኮሜዲ ጽሒፈዮ ማለት እዩ። ጽቡቕ። ምናልባት ካልእ ቴሌፎን ተቋሪጻ ኣላ። መብዛሕትኡ ግን እቲ ዘቕረብካዮም ድራማታት ኣብ ትዕዝብትኻ ተመርኪስካ ዝሰራሕካዮም እዮም ዝኾኑ ዘለዉ ማለት እዩ። ሄሎ። ሄሎ። ሄሎ፣ ሰላም። ቴሌፎናት ትቆራረጽ ኣሎ። ዝኸበርኩም ሰማዕትና፣ ኣብዚ መደብና ክትሳተፉ ምስ ትደልዩ፣ ብቁጽሪ ቴሌፎንና 12 18 82፣ ክደግመልኩም እየ፣ 12 18 82 ደዊልኩም ክትሳተፉ ትኽእሉ ኢኹም። ሕራይ ኣማን፣ እዚ ሞያ ክንደይ ዓመት ሰሪሕካሉ ኣለኻ? ማለት ብዳይሬክቲንግ ይኹን ድርሰት ይኹን ማለት እዩ። ካብ እዚ ኮሜዲ ማለት ካብ ጅምሮ፣ ካብቲ ምጽሓፍ ጀሚርካ ካብ 2007 ማለት እዩ ክሳብ ሕጂ ማለት እዩ። ሕጂ 16 ዓመት ገለስ ገይረ ኣለኹ። ሰሪሕካ ኣለኻ። ሰሪሐሉ ኣለኹ። ክሳብ ክንደይ ኮሜዲ ሕጂ እኳ ዳርጋ ሽፍት ገይረ ኮሜዲ ካብ ደይሰርሕ ነዊሕ ገይረ ኣለኹ። ሓደ ሓደ ግዜ ክስታይ ድገብረ። ሄሎ፣ ሄሎ፣ ሄሎ። ሄሎ። ሰላም። መርሓባ። ሰላም፣ ሰላም። ሰላም ድዩ? ጽቡቕ። መን ክንብል? ግላዝጊ። መን? ግላዝጊ። ጊላዝጊ፣ ከመይ ጸኒሕካ? ርሑስ በዓል። ሕቢሩ፣ ሕቢሩ፣ ሰላም፣ ሰላም። እዚኣ ተዋስኦ ዝጸንሐት ጽቡቕ ጸኒሓ፣ 1500 ሂቡና ሓንቲ ጫማሲ፣ ዳርጋ 10 ቅያር ክዳን ዘይገብረላ። ኣውሒድካሉ ኣለኻ፣ ከማን 5000 እያ ነይራ። እወ፣ 5500 ዝብላ ጸኒሐት ማራ ገሪማትና፣ ስሕቕ ጸኒሐ ከኣ ኣነ ንባዕለይ። ሕጂ ጽቡቕ ተዋስኦ፣ ጽቡቕ ተዋስኦ፣ ጽቡቕ በልዮ። ኣራይ፣ ይሰማዓካ ኣሎ። የቐንየለይ። ቀንዴልና በርትዕ በርትዕ ንብል። ኣራይ፣ ኣዚና ነመስግነካ፣ የቐንየልና። ደጊምና ርሑስ በዓል። ሕጂ ንኣብነት ሕጂ ካብ ሾው መጽእ እዚ ምድላዋት ወይ ናይ ጎድና ሕቶታት ገለ የርሕቐካ እዩ። ካብቲ ስርሓት ገለ ትርሕቕ ኢኻ። ሕጂ እቲ ቁሩብ ፈልዩኒ ጸኒሑ። ሕጂ ግን ሓደ ኣርባዕተ ኮሜዲ ገለ ዘዳለ ክኾን ኣለዋ። ብሕጂ ክንሰርሐን ተስፋ እገብር። ብዘይካ ኣብቲ ኮሜዲ ዳይሬክት ምግባር ድርሰት ኣብ ካልእ እውን ትነጥፍ ኢኻ፣ ኣብ ደርፊ? ሸዋት፣ እዚ ናይ ሄሎ። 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 መርሓባ። ሰላም። ሄሎ፣ ሄሎ፣ ከመይ ውዒልኩም? ርሑስ በዓል፣ ከመይ ጸኒሕካ? መን ክንብል? መርሓባ፣ ርሑስ በዓል። ኣሮን ወልደሚካኤል እበሃል፣ መሳርሕቲ ኤማ ወድናሽሕ፣ ብኣናውንሰር ኢና ንልለ ዝሓት። ፈሊጥካ ኣሎ መስለኒ፣ ፍሽኽ ፍሽኽ ይብል ኣሎ። ወድናሻይ፣ ኣሮራ። ጽቡቕ፣ ጽቡቕ ስራሕ ብሓቂ። ከምዚ ንከታተሎ ዘለና ልዕሊ ኩሉ ከኣ ንዓኹም ነመስግን። ከምዚ ብዙሕ ሞያ ዘለዎም መንእሰያት ኣለሊኹም ናብ ተዓዘብቲ ብምቕራብኩም ኣዚና ነመስግን። ጽቡቕ ኣሎ መደባት። ኮታ ወድናሽ ዓርከይ ደሓን ገሊኡ ከኣ ሓፋር እንዲ ከምታ ዝበልክዮ ኣብ መጀመርታ። እዋ። የትርፈሉ ኣሎ፣ ብዙሕ የትርፈሉ ኣሎ። ኣነ ብቐረባ ካብ ነዊሕ ስለ ዝፈልጦ። እዋ። ኣብቲ ናይ ዳይሬክትን ዓቕሚ ኩሉ ኩሉ ኮታ ብሓፈሻ ኣብ ኢደ ስርሓት ብሓንሳእ ኣብ ንሰርሓሉ እዋን ከኣ ነታ ዝሰኣንካያ ነገር ሸዓ ሸዓ ፈጠራዊ ሓሳብ ገይሩ ቀልጢፉ ናይ ምቕያር ዓቕሚ ኣለዎ። ዝኾነ ነገራት ሕጽረታት ምስ ዘጋጥመካ ኣብ ስእሊ ኣብ ዝተፈላለዩ እዋናት ትገሸሉ እዋን እሞ እዚኣ ከምዚኣ ዘይንገብረልካ እስቲ ናይ ፈጠራዊ ብቕዓት ዓቕሚ ኣዝዩ እዩ ዝሕግዘና ካብቲ ናይ ዳይሬክቲንግ ዋላ ካብቲ ናይ ድርሰት ወጻኢ። ስለዚ ኤማ ብዙሕ ወናኒ ብዙሕ ሞያታት እዩ። ድሒሩ እውን ይጠቕሶ ይኸውን ኣብዚ ዝተፈላለየ ሸዋት ንሰርሖ ዘለና ብዙሕ ሓይሊ ሓሳብ እንዳመንጨወ ዓበይቲ ስራሓት ዝሰርሕ ዘሎ እዩ እሞ ስለዚ ዕድመን ጥዕናን ኤማ ሓወይ። ኣጆኻ ዝዓርከይ። ንዓኹም ከኣ ብጣዕሚ ነመስግን። ኣዚና ነመስግነካ ኣሮን፣ የቐንየልና። ደጊምና ርሑስ በዓል። ርሑስ በዓል፣ የቐንየለይ። መርሓባ። መሳርሕትኻ እዩ መስለኒ ብሓንሳእ ትሰርሑ። ኣሮን ወልደሚካኤል ስነ ጥበበኛ፣ ኢንጂነር ኣሮን ክንብሎ ደሓን። ኢንጂነር ኣሮን ካብቶም ኣዝየ ዝፈትዎም፣ ካብቲ ናይ ዋዒ መገዲ እውን ደኣልዮኻ ኣካይዳ ድምሮ፣ ናይ ኣካይዳ መምህረይ እዩ ማለት እዩ። ናይ ኩሉ ክብለክስ፣ ናይ ስነ ስርዓት መምህረይ ዶ ክብሎ? እሞ፣ ጽቡቕ። ምናልባት ኣቐድም ኣቢሉ ካብ ደዋሊና ማለት እዩ፣ ክንደይ ይገብር ይኸውን ዕድመ ኢሉ መንእሰይ ምዃንካ ኣሮን ሓቢርልና ኣሎ። እዋ። ምኽንያቱ እቲ ስራሓትካ ተዓዚቡ እዩ ከምኡ ኣቢልዎ። ምኽንያቱ ኣዝዮም መሃርቲ ዝኾኑ ኮሜዲታት ኢኻ ሰሪሕካ፣ ምናልባት እንዳስሓቑ ዝምህሩ ስለ ዝኾኑ፣ እዋ። ካብዚ ተበጊሲ እዩ ይድኸውን። ምናልባት ዕድሜኻ ክትገልጽ፣ ኣየሰክፈኒ ዋላ ሓንቲ። ኣነ ኣብ 30ታት እየ ዝርከብ፣ ኣብ 36 ኣለኹ ማለት እዩ። እዋ። ዕድመ ግን ኣብቲ ዕድመ እውን ኣለኹ ማለት እዩ። ሕጂ እዚ 6 ዓመት ተጎዲልካያስ ናብ 30 ተመጺኻስ፣ እዋ። እቲ ቅድሚኡ ተሰርሐ እዚ ኮሜዲ ነው ኣብታት እዩ ማለት እዩ። ሕጂ ግን ዕድመ ይፈልኒ ደሎ። ዋላ ሓደ ነይሩ ነይሩ ወዲ 40 ገለን ተመሪዑ እኳ ከምዚ ኣሎ። ደይ በሰለ ተኾይኑ ከምታ ዝበልኩኻ። ደይ በሰለ ተመርዖ ተኾይንካ ዋላ ወዲ 90 ኮይኑ ኣይበሰለን፣ ጥረይ ማለት እዩ። ጥረ ተኾይኑ ኸዓ ዋላ ሓንቲ። ሓዳር ኣይርድኦን እዩ ገለ፣ ፍትሕ ጥራይ። ስድራኻ ውላዱ ጥራይ ይደሊ ማለት እዩ፣ ወሊዱ ድኸይድ ማለት እኳ እዩ። እምበር ነቲ ሓዳር ክቕጽሎ ኣይክእልን እዩ። ጽቡቕ። ኣብ ፊልም ጥራይ ዘይኮነ፣ ኣብ ካልእ እውን ዳይሬክት ትገብር ኢኻ፣ ኣብ ደርፊ እውን ዳይሬክት ትገብር ኢኻ መስለኒ። ስለዚ እዚ መዓስ ጀሚርካዮ? ሕጂ ኸ ኣብ ከመይ ዓይነት ንጥፈታት ትርከብ ኣለኻ ማለት እዩ ኣብቲ ናይ ደርፊ? ደርፊ እኳ ብዙሕ ኣይጸቕጠሉን እየ፣ ግን ኣጋጣሚ ስራሕ ክኸውን ከሎ እየ ዝረኽቦ። እተን ዝሰራሕክወን ውስን ዝበላ እየን። ናይ ዮናታን ሎጎ፣ ኣብ ናይ ተመስገን ራይሞና፣ ናይ ኣንጎሶም ተስፋይ፣ ናይ በራኺ ገብረመድህን ወዲ ሽሓ፣ ሰማዕቲ ገለገለ ሓደ ሓደ ዝረሳዕክዎ ኣለኹን ዳይሬክቲንግ ዝገበርኩዎን ማለት እዩ። ዳይሬክቲንግ፣ ሴቲንግ፣ እቲ ንብረት ገለ ዝበዝሐስ ሓይለይ ዝቀረብ ዋላስ ናባይ እዩ። ብዙሕ ክሳይ ዝገብር ኣይኮንኩን፣ ኣብ ቀረብ ዝጭነቐሉስ ኣይኮነን። ጽቡቕ። ቴሌፎን ኣለና ምስለና። ቴሌፎናት ይቆራረጽ ኣሎ። ዝኸበርኩም ሰማዕትና 12 18 82 ደዊልኩም ክትሳተፉ ትኽእሉ ኢኹም። ሕራይ ኣማን፣ ብዘይካ እዚ ናይ ስነ ጥበብ ስርሓት ማለት እዩ፣ ምናልባት ክምለሳ እየ እታ ናይ ኢደ ጥበብ፣ ኣብኣ ስርሓትካ፣ ኣብ ካልእ ንጥፈታት እውን ከም ትነጥፍ እዩ ክገልጽ ጸኒሑ ኣሮን። እሞ ካልእ ንጥፈታት እንታይ ተዘውትር ብዘይካ እዚ? እንታይ ዓይነት ሞያታት ከ ትትንክፍ ኢኻ? እዚኣ ክንቅበላ እሞ። ሄሎ፣ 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 ሰላም። ሄሎ። እቲ ሞያታት እኳ ብዙሕ ክስታይ ተለይኮነ፣ ብፍላይ ኣብ ኤሌክትሪክ ፈታትን እንደ ኤሌክትሪክ ኣብ ምጽጋን ገለ፣ ካልኣይ ህንጻ ኸኣ፣ ህንጻ ኸኣ ይፍትን፣ ብዙሕ ብሱል ኣይኮንኩን፣ ህንጻታት ትፍትን እየ። ዝተበላሸወ ነገራት ምዕራይ፣ ዴኮሬሽን ምግባር እውን ምስኡ ማለት እዩ። ጸቒጠ ግን ኣይሰራሕኩሉን። ኣብ ናተይ ኣብ ዝኸውን ወይ ናይ መቕረበይ ገለ ምስ ዝኸውን ግን ኣይሽገረሉን እየ፣ ባዕለይ ድሕግዞ፣ ባዕለይ ድዕርዮ። ተነክኡ ኹን ዋላ እቲ ምጽብባቑ ማለት እዩ። ዴኮሬሽን ነቲ ገዛ ዝግበሮ ነገራት ማለት እዩ፣ ሕብሪ ምልካይ ይኹን መመላኽዒ ናይቲ ገዛ ማለት እዩ። እሱ እውን ከምቲ ዝበልኩ ይተውህቦ እምበር ተማሂረ ኣይኮንኩን። ቀናእ ባህሪ እያ ሞያ፣ ሓደ ሰብ ክሰርሓ ተርእየስ ደይደግማ ድብል ባህሪ ኣለኒ። ልዕሊ ክልተ ግዜ ኻ ተጋገ ክኾን የለን፣ ሳልሰይቲ ጥዑይ ከም ዝመጽእስ ይኣምን እየ። ዝኾነ ነገር ተበግሶኻ። ተቐባሊ እዩ ርእሰይ ዝኾነ ኣብ ከምኡ ማለት እዩ። ሄሎ፣ ሄሎ። ሄሎ፣ ከመይ ሓዲርና? ሰላም፣ ከመይ ጸኒሕካ? ርሑስ በዓል መን ክንብል? ርሑስ በዓል፣ ተመስገን ይበሃል። ሰለሞን መሳርሕቲ እየ። ሕራይ ተመስገን፣ ቀጽል። ኤማ ብዙሕ ጌና ዘይገለጾ ብዙሕ ስራሓት ኣሎ ብሕጂ ኣብ ደይወጸ። ኣዝየ በቃ ዘድንቖ ኣብ ዳይሬክቲንግ ይኹን ኣብ ህዝቢ ዝወረሉ ሰባት ኣዝዩ ሓያል ሰብ እዩ። ኤማ ሓወይ እንኳዕ ኣብቅዓካ ናብዚ። Thank you። ተመችኻና ከማን። ተሜ ሓወይ፣ የቐንየለይ። ሕጂ ከዓ ብዙሕ ነገር ክብል እየ። ተኸታታሊ ዲኻ፣ ደጋፊ ዲኻ፣ ወላ መሳርሕቲ ኢኻ? መሳርሕቲ እየ፣ መሳርሕቲ እየ። መሳርሕቲ ኢኻ። እሞ ኣማን ናሽሕ ኣብ ዳይሬክቲንግ ነጥፍ እዩ፣ ኮሜዲ፣ እወ፣ ኮሜዲ እውን ጽቡቕ ስራሓት እዩ ኣቕሪቡ ዘሎ። ስለዚ ክሳብ ሕጂ ኣቕሪብዎም ዘለዉ ስራሓት እስኻ ከም ቀረባ ተኸታታሊ ናቱ ማለት እዩ፣ ከመይ ትሪኦ ስራሓቱ? ኣዝዩ ሓያል እዩ። ገና ከማን ብሕጂ ካብቲ ደቕረቦ ንላዕሊስ ደየቕረቦ ብዙሕ ጽሑፋት ኣለዎ ደቕመጦ። እንሻላ ሕጂ ኣብ ሞባይል ረኺቡ ገለ የቕርቦ ኸውን። እንኳዕ እዚኣስ ዓባይ ብመድረኽ ተፈጢራትላ ንዑ ሌላ ማለት እዩ። ኦኬ። ብዙሕ ነገር ኣለዎ። ካብዚ ንላዕሊ እየ ዝጽበዮ። እዚስ ውሑድ እዩ በቃ ንዓይ ቀሪብዎ ዘሎ። ሕራይ። ኣዚና ነመስግነካ፣ ሰሚዕካ ኣሎ ኸዓ። ቴንክ ዩ ተሜ ሓወይ። ኤማ ሓወይ። ቴንክ ዩ፣ ቴንክ ዩ። ኣጋጣሚ እዛ ተመስገን ራይሞና በሃል ንፉዕ ድምፃዊ እዩ፣ ንፉዕ ገጣማይ፣ ዘያማይ፣ ኮምፖዘር። እዛ ፍቕሪ ድባባ ትብል ናትያ ደርፊ፣ እታ ዳይሬክቲንግ ዝገበርኩዋ ሓንቲ። ካብቶም ኣብ ጎነይ ኮይኖም ዋላ ኣብ ናይ ሙዚቃ ነገር ሳውንድ ትራክ ይኹን ዜማታት ናይ ኮሜዲ ደርፊ ክትሰርሕ ከለኻ። ሕጂ ኣጋጣሚ ነቕርብ ኣላ ጸጉረይ ተፈራሪዘ ትብል ሓደ ወዲ 60 ገለን 70 ዓመት ምስ ንኣሽቱ ኣዋልድ ዝዘውር ደርፊ ብድምፃዊ ብኮሜድያን ኣሮን ወልደሚካኤል ክስራሓ ዜማ ተመስገን እዩ ገይርላ ዘሎ። ኣጋጣሚ ኣብ ኩሉ ጎነይ ኮይኑ ዝሕግዘኒ ሙዚቀኛ ኸዓ ተሜ ኣሎ ማለት እዩ። ተመስገን ፍስሃየ ራይሞና። ሙዚቀኛ እዩ። ኩሉ እዩ። ሙዚቀኛ፣ ደራፋይ፣ ገጣማይ፣ ዘያማይ እዩ። ጽቡቕ። ኣብ ስራሓት ኢደ ጥበብ እውን ትሳተፍ ኢኻ። ብዛዕባ እዚ እስከ ኣዕልለና። ኢደ ጥበብ ቅድሚ ስነ ጥበብ እንደ ጀሚረዮ። እሱ እውን ከምቲ ተውህቦይ ጠንቀንቀን እንዳበልካ ድመጽእ፣ ሕጂ ግን እንዳዓበየ ድመጽእ ዘሎ እዩ። ብቐንጠመንጢ ነገራት እናገበርካ፣ ናይ ኮሞዲኖ ልቺ፣ ናይ ገዛ ምትዕርራይ ፎርማታት፣ ኣብ ካራዴንሳ ዝለግብ ነገራት፣ ጠጠው ዝብል ልቺ፣ ተንቀሳቐስቲ ኤሌክትሪክ ይኹን ብዙሕ ነገራት ማለት እዩ። ሕጂ እውን ኣሎ፣ ብጎማ ናይ መኪና ጌርካ ዝስራሕ ነገራት ገለገለ ከዓ፣ ሕጂ የዳልዎ፣ መሳርሕታት ኣዳሉ ኣለኹ። ብዝያዳ ክጸቕጠሉ ከማርያ ደሊ እዚ ኢደ ጥበብ። ቀንዲ ተውህቦይ ከዓ እሱ እዩ፣ ዝኾነ ሽግረንን እዩ። ነገር መገዲ እንዳኸድኩ ዝኾነ ጓሓፍ ትጸንሓኒ የልዒለ እየ ድመጽእ። ፔርሙስ ናይ ሻሂ ተሴራ ተደርብያ፣ ከመይ ጌርካ ንዓ ዝኾነ መጋየጺ ጌርካ ነታ ፔርሙስ ምስላ ቀይርካ ናይ ኮሞዲኖ ልቺ ትገብራ። ካልእ እውን ኣሎ፣ ከምኡ ቀንጠመንጢ እንዳምጻኻ ኢኻ ትኸይድ። እሳ ሽግረኒ ዝኾነ ተደርቢ ጸኒሐስ ናብ ዝኾነ ቀይሮስ ኣይጽግመንን እዩ። ፈሳሲ ተደይኮይኑ ኣይሸግረካን ደረቕ እዩ። ተኾይኑስ ኣይጽግመንን እዩ። እዎ። ነቲ ደረቕ ሰሚርካ ናብ ናይ ገዛ ትቕይሮስ ይርደኒ። ስራሕቲ ኢደ ጥበብ እንታይ ኢልና ክንገልጾ ንኽእል? ከመይ ማለት ሕጂ? ሕጂ ማለትሲ ኢደ ጥበብሲ ብምንታይ ጌርካ ትሰርሖም ነገራት እዮም? ማለትሲ ሕጂ ኢደ ጥበብ መሳርሒታትሲ እንታይ ተጠቂምካ ኢኻ ሓደ ኢደ ጥበብ ትሰርሕ ዘለኻ ማለት እዩ? ኣብቲ ገዛ እንታይ እዮም እቶም ትሰርሓሎም? እቲ ገዛ ዘሎ መሳርሒ ሕጂ ማስ ብዙሕ ነገር ዝጎድለካ ኣለዎ፣ ከም በዓል ፕሮፓኖ ገለ፣ ጉሉ እውን ሓንሳብ ጎድለካ፣ በቲ ዘሎ ኖርማል ጉሉ ጌርካ ኢኻ ተላግብ ገለ። እቲ ቀንዲ ግን ብዕንጨይቲ እየ ትጥቀመሉ። ቀላጥ ናይ ዕንጨይቲ ናይ ኣግራብ እንዳገበርካ ማለት እዩ። ቱቦታት፣ እዚ ናይ እንዳ ጨርቂ፣ ብጣቓ ጨርቂ ዝጥቕለለሉ ቱቦ፣ ንሱ እንዳምጻኻ፣ ሓመድ ንባዕሉ ብኮላ ቆምጢዕካ፣ ጉሉ ጌርካ፣ እዚ ዝተደርበየ ፌርታት፣ ቆጽልታት ገለ ንዑ፣ ኮምታት ነገር፣ ብዙሕ ነገራት እዩ። መቸም ንሓንቲ ነገር ዳሓሰብክያስ፣ በዘን ድብለን ዘለኹ ዘይኮነስ፣ ብዝጸንሓካ ኢኻ ትገብሮ ማለት እዩ። ከመይ ጌርካ ተምስሎ ጥራይ፣ ስፕሬይ ትጥቀም፣ ነቲ ካልእ ምስሊ ደሎስ ብስፕሬይ ጌርካ ሓንሳብ ክስታይ ተቐይሮ ገለ ማለት እዩ። ኩሉ ይደልየካ፣ ኣብ ኢደ ጥበብ ደልየካ፣ ኤሌክትሪክ ተድልየካ፣ ጎማ ኣድልየካ፣ ናይ ቫዘሊን ጎማ ተድልየካ፣ ኩሉ ይደልየካ። ጸንሐ ድርባይ ደልየካ፣ ግን ከመይ ጌርካ ቀይርካ ናብታ ስኻ ሓሲብካያ ዘለኻ ትገብራ ጥራይ። ጸጸር ጆያ ደናጉላ ኣድልየካ ገለ እዩ። ናብ ደረቕ ስእሊ ሓደ መዓልቲ ደሓን ንርእዮ ንኾን ሰብ ስታቲ ማለት እዩ፣ እቲ ናይ ኢደ ጥበብ ከዓ ስራሓት ማለት እዩ። ጽቡቕ። እዚ ሒዝካዮ ዘለኻ ሞያ ማለት ኢደ ጥበብ ማለት እዩ፣ ከምኡ እውን ኣብቲ ዳይሬክቲንግ ድርሰት ትሰርሕ ኣለኻ። ከመይ ኣተሓሒዝካዮ ትኸይድ እዚ? ዝያዳ ከበይ ትነጥፍ ኣለኻ? ሕጂ እኳ ኣብ እቲ ጽሕፈት ክጽሕፍ ጸኒሕ ገለ ዳርጋ መዕረፊ እዩ ንዓይ። ኣብ ቡን ትሰትየሉ ገለ ግን ነታ ጀሚርካ ኣለኻ ናይ ኢደ ጥበብ ስራሓት ቡን እንዳሰተኻ እንዳላገብካ ማለት እዩ። እቲ ሓሳብ እቲ ንድፊ ወፂኡ ስለ ዝጸንሐ፣ ተቐሪብካ ዝጸናሕካ ቀረባት እንዳላገብካ ገለ እንዳዕለልካ ትሰርሖ ማለት እዩ። ብዙሕ ጽሕፈት ግን ኣትኪልካ ስለ ዝጽሕፍ ብዙሕ ዋጭዋጭ የድልየካን እዩ ገለ። ካብኡ ክትዕርፍ ተኾይንካ ኣብታ ኮፍ ድበልካላን ኮፍ ብባህረይ ዳርጋ ዓቕሊ የብለይ ናይ ኮፍ። ኣብታ ኮፍ ድበልኩላ ሕጂ ከም መትሓዚ እታ ኢደ ጥበብ እየ ዝጅምራ። እታ ኢደ ጥበብ እንዳሰራሕኩ እንዳዕለልኩ ቡን እንዳስተኹ ገለ ማለት። ሓንሳብ ስዱዕ ገርግሮ ኣሎ ወረገ ሓንቲ ጎዲልካ ንደገ ወጽእ ቡን ኣቋሪጽካ ወይ ምግቢ ኣቋሪጽካ ደገ ትወጽእ ክትደሊ። ንዓ ደለኻ ኣብቲ በረኻታት ትኸይድ ገለ ከምኡ ማለት። ኣብ ከባቢኻ ዘሎ ኩሉ ነገር፣ ኣብ ከባቢ ዘሎ ኩሉ ትጥቀመሉ ኢኻ ማለት እዩ። ካብ ሑጻ፣ ጆያ፣ ሓመድ፣ ስብርባር ጎማ ይኹን ሰባብር ጥራሙዝ ኩሉ። ዝተሰባበረ ጥራሙዝ ይኹን ዋላ ኩሉ ኢኻ ትጥቀመሉ። ግን ነቲ ሓሲብካዮ ዘለኻ ግን ከተምስሎ ኣለካ። በቲ ጥርሙዝ ዘይኮነስ ብዝኾነ ተጣቢብካ ክትቅይሮ ኣለካ። ካብ ምንታይ መጺኡ እቲ ናይ ኢደ ጥበብ ሞያስ ብኸመይ ተውህቦ እዩ ዋላ እዚ ንዓይ። ተውህቦ እዩ። መጀመርያ ተውህቦይ ካሳ እያ። ካብቲ ኣነ ነብሰይ ክፈልጠላ ጀመርኩ ወይ ኣብ ጠንቀምቀም ዝብለሉ ዝነበርኩ ግዜ መጀመርያ እታ ተውህቦይ ኮይና ትስማዕ ንሳ እያ። ምስ ኢደ ጥበብ እየ ጀሚረ። ደሓር እየ ናብ ስነ ጥበብ ዛዝየ ማለት እዩ። ሕራይ፣ ጽቡቕ ኣማን፣ ንእሽተይ ኣዕሪፍና ክንምለስ ኢና። ዝኸበርኩም ሰማዕትና ደጊምና ርሑስ በዓል ቅዱስ ዮሃንስ ንብለኩም። ሕቶ ይኹን ርእይቶ ምስ ዝህልወኩም፣ ከምቲ ኣቐዲመ ክሕብሮ ዝጸናሕኩ ብቁጽሪ ቴሌፎን 12 18 82 ክትድውሉ ትኽእሉ ኢኹም። ክደግመልኩም እየ፣ 12 18 82 ደዊልኩም ንኣማን ክትረኽብዎ ትኽእሉ ኢኹም። ሕጂ ንእሽተይ ዕረፍቲ ጌርና ክንምለስ ኢና። ኣይተሓጒሰ እንድየ ዘለኹ፣ እንታይ ሄኖክ ወደይ? ተሓጒሰ እኮ እየ። ኣቤት ውላድ ምስ መጸ ኸዓ ገዛ ክትማሙቕ እያ፣ ክትማሙቕ እያ። ንዓይ ዶ መስል፣ ንዓይ ዶ መስል፣ ንዓይ ዶ መስል ክትበሃል ኢኹም። ኣቤት ዘለ ህይወት፣ ኣቤት ዘለ ህይወት፣ ኣቤት ዘለ ህይወት፣ ኣቤት ቤቴ፣ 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 ኣቤት ቤቴ። ኣባ ጎንጨ፣ ደርፉ ነይርኩም ኢኹም ምሽ ቀደም? እንታይ ደርሆ ሓሪዶም ዶ ክኢሎሞ እዮም እቶም ዋጦት? ዋ፣ ንደርፍ እምበር እንታይ ደኣ? መርዓት ቬሎ ከየውፀት፣ መርዓዊ ባኖ ከየውፀ፣ ንፈለማ ግዜ፣ ንፈለማ ግዜ ብ10 ኢና። ከምዚ ካብ እንዳ ድኳን ዝገዛእኹሞ ካቲም ቆፂርኩሞ። ግደፉ፣ ሃየንታ ኣለዎ። ግደፉ። ሕጂ እዚ እንታይ ድላይትኩም? እስኪ ብኣኺ ክንጅምር። እዘን ሰለስተ መዓልቲ ኣብ ሆቴል ንተሓጸነን። ብድሕሪኡ ገዛኹም ንምለስ ኣብኡ ንቕጽሎ ኢለዮም። ድሕሪ ዕሰሊ ኸኣ ግድን እዩ ብሆቴል ዘሎ። ደይ ከይከፍል ኢሉ እዩ ወዲ እዛ ጆሶ። ጸጉርና ቀሊልኩም? ጨጉርና ድዩ ቀሊልኩም? እዋይ ሰመረ ሓወይ፣ እዋይ ሰመረ ሓወይ፣ እዚ ርኤ። እስከ ቀጽል እስኻ። ቤላ፣ ኣነ ቤንት ኮንፌት ኣስርሐ። ተንደሺ ናብ ጀምዓኺ፣ ተንደሺ ኸኣ ናብ ጀምዓ ኢለያ። እሳ ግን ኮነ ኢላ ብቤንቱ ናብ ጀምዓ ኣሰንድያቶ። ኪድ ሓሳዊ፣ ከም ሰቦም ዘይቀዳደሙ። ኣቲ ከይደፍነካ ሓሳዊ ትብል ንዓይ። ኣንታ ከመይ ቆልዓ ንህር ዘሎ? ኣንታ ከመይ፣ ኣንታ ሰመረስ ንዓኻ ወሊዱ? ኣንታ እዚ ኮንፌት ትኾረመለ ድዩ? ቀጽል እስኪ። ቀንዲ መካሰሚና ኸኣ እቲ በዓል ጓይላ። በዓል ጓይላ እንታይ ገበረ? ኣነ ሓደ ዓርክና ኣሎ፣ ክሕግዘና እዩ፣ ክሃርመልና እዩ ኢለ። እዛ ኸኣ ሓደ ኣሎ ዶ፣ ንፈልጦ ኣሎ ዶ፣ እሱ ተደየምጺኻዮ፣ ካልኣይ መምጺና ኢለ፣ ኮይስ ኢለ ኣምጺኤ። ሕራይ ግርም ጽቡቕ። ኣይ ኩሎም ሓደ እንድዮም። ክራር ሃራሚ ዘድሊ። ዘይኮነ፣ እንታይ እሞ ጌርና እቲ በዓል ክራር? እንዳኣተና ከለና ናብቲ ዳስ። ኣብ ክንዲ መጺኻለይ ዶ ኢሉ ዝደርፍ፣ ተሰሓቐ ስነይ በሰላ ኣለዎ ልበይ ኢሉ ዝደርፍ። ጀምዓና ኸኣ ደርፊ ቀይር ተብለሎም ሸለል ኣይእዝዘሎም። ካብ ሕሙም ልቡ ተምጽኡ፣ ጥዑይ ልቡ ደራፋይ ዘይተምጽኡ። መን ክሕተተሉ? ወረ ካልእ ኣሎ። ተመሊስናኩም ኣሎና ዝኸበርኩም ሰማዕትና። ምስ ኣማን ናሽሕ፣ ስነ ጥበባዊ ኣማን ናሽሕ፣ ከም ዳይሬክተር፣ ደራሲ፣ ከምኡ እውን ኣብ ኢደ ጥበብ ዓቢ ኣበርክቶ ዘለዎ ስነ ጥበበኛ ኢና ነላልየኩም ዘለና። ቴሌፎን ኣለና ኣማን። ሄሎ። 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 ሄሎ፣ ሄሎ። ሰላም። ሄሎ፣ ፌዳባይ መደብ ድዩ? መደብ ፌዳባይ ኣይኮነትን ዘላ። ኦኬ፣ ኣብዚ ክንደይ ድያ ዘላ? ድሒራ ክትቐርብ እያ፣ ጸኒሕካ ደውል ኢኻ። ኦኬ፣ ግን ኣብዚኣ ዶ ፍትን? ጽቡቕ ኣለኻ። ኦኬ፣ እሺ፣ ሓራይ፣ ሓራይ። ዝኸበርኩም ሰማዕትና፣ ምስ ኣማን ናሽሕ ስነ ጥበባዊ ኢና ነላለየኩም ዘለና። እሞ ኣማን፣ ክሳብ ካልእ ቴሌፎን ዝመጸና ዕላልና ክንቅጽል ኢና። ካልእ ሞያታት፣ ከምዚ ቀዲምካ ዝሓበርካኒ ማለት እዩ፣ ናይ ምፍታን ከምዚ ድፍረት ኣለካ። ካብ ምንታይ እዩ ዝብገስ? ወይ ምናልባት እቲ ትሰርሖ ዘለኻ ስራሓት ምስቲ ናይ ስነ ጥበብ ምትእስሳር ስለ ዘለዎ ድዩ? ወይ ሙሉእ ግዜኻ ኣብ ስራሕ ክተሕልፎ ስለ ትደሊ ድዩ? እንታይ እዩ እቲ ናይ ካልእ ስራሓት ናይ ምፍታሽ ተኽእሎኻ? ክስታይ እዩ፣ እቲ ንግዜ ማራ ቢዚ ዝገብሮ ኣይኮንኩን ኣነ። ግን ኣብቲ ሓንቲ ኣብ ዘጋጠመካ ሕጂ ናይ ህንጻ ኣብ ኣገልግሎት ከለኹ ሕጂ ንኣብነት ክሰርሑ ትሪኦ ካብቲ ናይ ህንጻ፣ ካብቲ ሚልካ ባሬላ ተቐብል ወይ ባዕቲ ተቐብል ጥራይ ነቲ ቶኖኮ ድሃርም ሰብ ትሪኦ፣ ትላመድ። እንዳበልኩ እንዳበልኩ ቶኖኮ ኢደ ይጽርየ ማለት እዩ። ሽዑ ኣብቲ መንደቕ እምኒ ምውዳቕ ከዓ እንዳጸረኹ መጽየ ማለት እዩ። ሕጂ እታ ግዜ ብኣ ደላስ ንባዕላስ ቤት ትምህርቲ እያ ንዓኻ ማለት እዩ። እታ ግዜ ትጥቀመላ። ሕጂ ብዚ ናይ መጎሎ ተርዓ ንሰርሓሉ ዝነበርና ምስ ክፍለ ሰራዊት 23 ኣብኡ ነቲ ናይ ምንዳቕ ገለ ማለት እዩ። ሽዑ ሲሚንቶ ኣይነበሮን ኣጋጣሚ ብእምኒ ምምላእ እዩ ነይሩ ኣብ ጋብያታት። ኣብ ካልእ ኣጋጣሚታት ምስ ከድካ ከዓ እቲ ናይ መንደቕ ምስ ዘጋጥመካ ስራሓት ገለ ትለምዶ ማለት እዩ። ሓጻር ግዜ ዝረኸብካላስ ትላመዳ። ኣላሙድን እንዳበልካ ዝተጸሪኻ ንኣብነት 3 ወርሒ ወይ 2 ወርሒ ዝወስድ ፕሮጀክት ተጸኒሑ፣ ኣብኡስ ንምንታይ ኢኻ እሞ ተማሂርካ ኢድካ ኣጽሪኻ ዘይትወጽእ? ሽዑ ኢድካ ጸሪኻስ ኣብ ዝኾነስ ኣይሸግረካን እዩ። ገዛኻ ተባላሸወ ነገር ባዕልኻ ትዕሪ። ዋላ ኣብ ደገ ወጺኻ ተኸፊልካ ተደይ ሰራሕካሉ ማለት እዩ። ካብ ተኸፊሎም መጺኦም ደዕርዩልካ ማለት እዩ። ካብ ከምኡ ሓደ ሓደ ድራውሊኮ ነገራት ገለ ትርኢ፣ ትፈታተኖ ሙሉእ ዋላ ተደይከኣልካያ። እተን ሓንሳብ ዝረኣኻያ ናብ ገዛኻ ተተባላሽዩ ግን እቲ መስመራት ባዕልኻ ተዓራርዮ ማለት እዩ። ከምኡታት እንዳገበርካ እተን ደደለዋስ፣ እዚ ሕጂ ከም ሞያ ኣይኮነን ግን ከም ጠንቀምቀም ኢልካ ትሕዞስ ቁሩብ ኣብ ገዛኻስ ካብ ከፊልካ ትዕርየሉ ሰብ ባዕልኻ ትገብረሉ ማለት እዩ። ጽቡቕ፣ ኣዝዩ ዝነኣድ ሓሳብ እዩ። ሄሎ። ሄሎ። ሰላም። ከመይ? ጽቡቕ። ርሑስ በዓል። ሄሎ። ሄሎ፣ ሰሚዕኒ ኣለኺ? ሰምዓካ ኣለና፣ ቀጽል። ኣረ፣ ኣውደ ዓመት ከመይ ኣሎ? ርሑስ ኣውደ ዓመት። ርሑስ ኣውደ ዓመት። ጽቡቕ ኣሎ፣ ጽቡቕ። ብወገንካ ከመይ ኣሎ? ብጣዕሚ ጽቡቕ። ሓራይ፣ ቀጽል። ሰላምታ ፍቀድ ድዩ? ሰላምታ ምሕላፍ? ሓራይ፣ ቀጽል። ክትሕልፍ ትኽእል ኢኻ። ኣረ፣ ኣብ ደቀምሓረ ዝርከቡ ኣሃደይ ኣፍረይቲ ትካላት። ኣሕጽር ኣቢልካ መደብ ስለ ዘለና። ኣረ፣ ንሓላፊየይ ኣፈወርቂ። ንዓኹም ከኣ ንኹላትኩም ነዚ መደብ ተዳልዎ ዘለኹም ከኣ ርሑስ ኣውደ ዓመት። ኣዚና ነመስግነካ፣ የቐንየልና። ሕራይ ኣማን፣ ክንቅጽል ኢና። ማለት ኣዝዩ ዝነኣድ ነገር እዩ። ማለት ንዝረኣኻዮ ሞያ ክትላበሶ ወይ ድማ ክትፍትኖ፣ ወላ ብኸፊሉ እውን ንክትፈልጦ ምፍታን ኣዝዩ ጽቡቕ እዩ። ከም መንእሰይ እውን ዝነኣድ ባህሪ እዩ ዘለካ። በዚ ኣጋጣሚ ማለት ክንእደካ ይደሊ። ሄሎ። ሰላም፣ ሄሎ። ሰላም። ደሓን ዶ? ርሑስ በዓል። መን ክንብል? መምህር ዮናስ። መምህር ዮናስ፣ ካበይ ትድውል ኣለኻ? ካብ ማእከል ከተማ። ሕራይ፣ ቀጽል መምህር ዮናስ። ኣነስ ኤማ ክስታይ ክብሎ። ብዙሕ ጥበብ እንዲ ዘሎ። ዳርጋ እቲ እኩብ ነገራቱ ኣብ ትዕዝብቲ እዩ። ሕጂ ኣተዓዚቡ ነቲ ነገራት ክሰርሖ ከሎ መቐረት ኣለዎ። እንደገና ድማ ነቲ ዘመን ዝቕልቀል ነገራት ከኣ ብኮሜዲ ገይሩ የምጽኦ። ሕጂ እዚ ዝበለጸ እዩ ማለት ናይ ሓንቲ ነገር እንዲ ዘኻኺር ብዛዕባ ሜክኣፕ ዛረብ ነይሩ። ኣብታ ናይ ሜክኣፕ ነይራ ቅድሚ ሕጂ እታ ፖስተር ትዝክርያ ተኾንኪ ስነ ጽባቐ ዶ ስነ ጽያቐ እያ ትብል። ሕጂ እዚ ምስ ኣምጺዋ ነይሩ። ኣብቲ ግዜ እቲ 2012 13 ከኣኒ ናይታ ሕጂ ሕክምና ዝኸደት ብመንጽሩ ካብ ገዛ ደይትወጽእ ጓል ኣዘኻኺርኒ። ንኣብነት ብዙሕ ሜክኣፕ ፈቲናሲ ድሕሪ ብዙሕ ገጻ ጸጒሩ። ካብኡ ኖ ክትወጽእ ትሓስብ ነበረት ኩሉ ገዲፋቶ ማለት እዩ። ስለዚ ብኮሜዲ ጌርካ ከተምጽኦ ከለኻ እሞ ኸኣ ዘመናዊ እሞ ኸኣ ፍርቁ መንእሰይ ሓይሊ ዘለዎ ንኸምኡ ንኸይገብር ይስራሕ ስለ ዘሎ ጽቡቕ ዝምህር እዩ። እንደገና ናይ ገንዘብ ኩሉ ትዕዝብታዊ እዩ። ሕጂ እዚ ክተባባዕ ዘለዎ ኣለዎ። ካብ ገለ ነገር ብዙሕ ጽሑፍ ጽሒፉ ኣሎ። ብሕጂ እውን ክወጽእ እዩ። ስለዚ እዚ ስራሕ ሒዝካዮ ዘለኻ ዓብዪ ከውጸካ ከም ዝኽእል ይኣምን እየ። ኣጆኻ በርትዕ ዘብል። ቴንክ ዩ፣ ቴንክ ዩ ዮናስ ሓወይ። ኣዚና ነመስግነካ መምህር ዮናስ፣ ደጊምና ርሑስ በዓል። ኣሜን ንኹልና። ኣተባባዕ ዝኾነ ርእይቶ ሂቡ ዮናስ። ካልእ ቴሌፎን እውን ኣለና። ሄሎ። ኣብ ዩቲዩብ እውን ትነጥፍ ኢኻ። ማለት ዝረኣኽዎም ስራሓት ኣለዉ። ብፍላይ ከዓ ኣብ ናይ ሰብ ዝና ሰባት ካብ ተዓዘብቲ ዝመፀ ሕቶታት እናወሃድኩም ዲኹም ገለ ውድድራት እናፈጠርኩም ተቕርብዎ ሸዋት እውን ርኢ ኣለኹ። ስለዚ ስነ ጥበበኛታት ከምኡ እውን ደገፍትን ኣብ ምቕራብ ትፃወቶ ተራ እንታይ እዩ ዝመስል? እንታይ እዩ እቲ ንጥፈታት ካብኡ ዘሎ ንስኻ? ሸው እኳ ሕጂ ዳርጋ ድርሰት ማስክልስ ሓሳብ ባዕልኻ ምውፃእ ማለት እዩ። ንሓደ ስነ ጥበበኛስ ካብቲ ሞይኡ ወፃእ ትፍትኖ ኣብ ስፖርት። ሕጂ እዛ ሕጂ ምስ ኮስታ ሸው ትዝርጋሕ ደላ ጽብቕቲ ስራሕ እያ። ናተይ ኮይና ዘይኮነ ብሓቂ ዋላ ደስ ትብለና ካብተን ዝሰራሕክወን ሸዋት ቅድሚ ሕጂ። ጽቡቕ ገይሮም እዮም ከዓ ኮስታ ሸው ኣዳልዮማ። ከምቲ ምሻሎ ዋላ ሓንቲ ከይበቐቑ ነቲ ስራሕ ጉልበቶምን ገለን ደኺሞም እዮም ኣዳልዮማ። ኣብኡ ሕጂ እንታይ ድዩ ነቲ ኣርቲስቲ በቲ ካልእ ሞያ ትፍትኖ። ካልኣይ እቶም ተወዳደርቲ ከዓ ብክለባት ናይ ኤርትራ ናይ ተፃወትቲ ኩዕሶ ማልያታት ማለት እዩ። ኣብ ቤት ክለባት ኣለዋና። ካብ ካልእ ሽም ትፅውዖም በተን ክለባትና ጌርካ ኢኻ ተወዳድሮም ነናተን ክለባት ዘለዎም ማለት እዩ። እቲ ውድድር ሕጂ ንሓደ ኣርቲስት ብስፖርት ክትፍትኖ ከለኻ፣ እቲ ዓይነት ስፖርት ከዓ ጠፊኡ ዶ ኣሎ ኢኻ ትፍትኖ። ጭማራ የለን ኣብዚ ዓዲ ውድድር ዳርጋ የለን ኢኻ ክትብሎ ትኽእል። ምናልባት ሕጂ ብዚ ናይ ምክልኻል ይቀላቐል ኣሎ። በዚ መገዲ ከዓ ንሚኒስትሪ ምክልኻል ከድንቖም ፈቱ። እቲ ዝጠፍአ ስፖርት ይመልሶ ኣለዉ። ጭማራ፣ ዲስካስ፣ ዓረር። ሕጂ ስኻ ብኸምታት ትፍትኖም ንዑኻ ክትመልሶ ስለ ትደሊ። ካልእ መሰናኽላት እዩ፣ ጉራዴ፣ ማንቲክ፣ ገለ ከምኡታት ትፍትኖም። ስፖርት ኩዕሶ እግሪ ትፍትኖ። እዚ እቲ ሾው ማለት እዩ። መሰናኽል እዩ ዳርጋ ኢኻ ትብሎ። መሰናኽል ሲ ከመይ ይምክትዎ? እቲ ብስነ ጥበብ ጥራይ ዝፈልጦ ሰብሲ ኣብቲ ካልእ ሞይኡ ስፖርተኛ ኣብቲ ስፖርተኛ ይመዝምዞ ነቲ ኣርቲስት። እቲ ካልእ ዘሎ ሞያ ናይ ጉልበት ዘሎ ኣብ ናይ ጉልበት ይፈትኖ ይረኣዮ ማለት እዩ። ካልኣይ ስፖርተኛ ጸላዊ ስለ ዝኾነ ኣብቲ ሞያኻ መጺኡ ክወድቕ ክጋገ ከሎ ብጣዕሚ የስሓቐካ እዩ። ካልእ ነገራት እዚ ናይ ጎደና ሕቶ እኳ ዳርጋ ሓፈሻዊ ፍልጠት እዩ። ሓደ ሓደ ኢና መስሓቓት ነእትወሉ ከምዚ ዝበልክዎ ድገም ገለ እምበር እቲ ካልእ ሓፈሻዊ ፍልጠት ስፖርት ሃገራዊ ገለ ኢኻ ትሓቶ ማለት እዩ። ሓፈሻዊ ፍልጠት ካብ ጀነራል ናውለጅ ኣብኡ ከለኻ ማለት እዩ። ኣዘናጋዕቲ ዝኾኑ ሕቶታት ተውፅኡ። ኣዘናጋዒ ከዓ ኣሎ። ሕጂ ንኣብነት ደደናግር ክተስተውዕለሉ ትደሊ። ንኣብነት ሕጂ ንወደብ ትኾይና ሲ ወደብ ቦክሰር ጌርካ ተቕርባ ኣብቲ ሕቶ። ኣብ ሻምፒዮን ዓለም መበል ክንደይ ወፂኣ ተልካያስ ካልኣይ ትብለካ። ወደብ ጋዜጠኛ እምበር ክስታይ ኣይኮነት። ነጂ ሽም ፍሉጥ ኢኻ ትፅዋዓሉ። እታ ፍሉጥ ሒዝዋ ኣሎ ግን ደራፋይ ድዩ ተዋሳኣይ ድዩ ይፈለጠን ኣሎ። ኣይፈለጦም ዘሎ። ኣይፈለጦን ኣሎ። ቦክሰር መሰጠኻሉ ናይ ዓለም መሰጠኻሉ ሽዑ ኣብዛ ናይ 40 ዓመት ድያ ብለካ ወደሎ ካልኣይ ወፂኡ ብለካ ተጋጊኻ ትብሎ። ክስቶ ክስቶስ ስነ ጥበባዊ ኮሜድያን እዩ ወይ ወደብ ከዓ ጋዜጠኛ። ሽዑ ኣሃ እታ ኣደናጊራትኒ እንድያ ብለካ። ሕጂ ኣስተውዕል ግን ትብሎ ኢኻ ቀዲምካ ማለት እዩ። ከምኡታት ሕቶ ከዓ ሓደ ትእትወሉ ኢኻ። ናይ ምስትውዓል ሚዛኑስ ክሳብ ክንደይ እቲ ሰብ ንምፍታሽ። ንበዝሒ ከዓ ሃገራዊ ባህላዊ ከዓ ከየእተኸሉ ኣይከይድን እየ። ናይ ቀደም ስፖርተኛታት ከየእተናሎም ኣይተኸይድን ኢና ክርስዑ የብሎም ስለ ዝኾኑ። ናብ ናይ ቀደም ተፃወቲ ዝነበሩ ናይ በዓል ሓማሴን ይኹኑ ናይ ገለ እሶም ኮርሳተር ናይ በዓል ሓላባይ ዝነበሩ ተፃወቲ ከም በዓል ወዲ ኣለምፆ ዝነበሩ ገለ እቶም ናይ ቀደም ከም በዓል ኣማኑኤል ኣብ ሰዓት ዝነበሩ እንዳእተኻ ኣብ መንጎ ትሕቶስ ክፈልጥዎ ኣለዎም እቲ ሰብ። ከምኡታት እናገበርካ ነቲ ደሃሰሰ እንዳዘናግዐ ይምህረካ ኣሎ ማለት እዩ። ክስቶ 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 ይትብሎ። ሕጂ ስፖርተኛታት ኢልካስ ካብ ቢንያም ግርማይ ኣይሓልፍን እዩ ሰብ፣ ካብ ዘርሰናይ ታደሰ ኣይሓልፍን። እቶም ናይ ቀደም ቅድሚ 10 ዓመት ነበሩ፣ ቅድሚኡ ዝነበሩ፣ ቅድሚኡ ዝነበሩ ግን ሰብ ክርስዖምስ የብሉን። ኣብ ባህላዊ ፀወታታት ገለ ኣተኪርካ ኢኻ ነቲ ውድድራት ትገብሮ? ካብ ምንታይ ተበጊስካ ኢኻ እዚ? እዋ፣ ኣብ ናይ ዓም ኣውደ ዓመት ኣብዚ ባህላዊ ፀወታ ወ እቶም ኣርቲስት ፍትኖም ኣሳብራ ኣዋሕ ኣሎ፣ ኣስጢ ተወሰጥ ገለ ዓመት ዳልየ ነይረ። መቸም ኣነ ብዓቕመይ ፈቲነ እየ እንተን ፀወታታት ዝፈልጥ። ንሶም ከዓ እቶም ስፖርት እቶም ኣርቲስት ከዓ ብጣዕሚ ፅቡቅ ፈቲኖምን ኣዘናጋዕ ነይሩ፣ ፅቡቅ ኮመንት እውን ነይሩ። ሰብ ክጠፍእ ስለ ዘይብሉ ኣሪእኹምና ኣብለካ። ፅቡቅ ነቲ ዘሎ ወለዶ ኣሪእኹሞ ፀወታታት ናይ ጓሶት ከምዚ ከም ዝነበረ ባህላዊ ፀወታና እዚ ምዃኑ ሻኩ ያህለለ። ሕጂ እውን ገበጣ ቁሩብ ምስቲ ኣፍልጦ ይውሕደካ ንሓደ ሰብ ክትምህሮ እምበር ናይ ገበጣ ውድድርነት ነዋልድ ትገብረለን ትኽእል ኢኻ። እቲ ባህሊ እውን ይላለ እዩ ዘሎ። ምክንያቱ ክንደይ ኣሎ ፀወታታት ባህልታትና ማለት ምስ ግዜ እንዳጠፍአ ዝመፅእ ዘሎ። ስለዚ እዚ እውን ኣዝዩ ኣተባባዒ እዩ ነቲ ዝነበረ ባህላዊ ፀወታታት ንምዝኽኻር፣ ነቲ ዝመፅእ ዘሎ መንእሰይ ወለዶ እውን ንምፍላጥ እውን ኣዝዩ ሓጋዚ እዩ። ሕጂ ብዝያዳ ሰብ ድሓስቦ እንታይ እዩ? ዋላ እቶም ክሳይ ዘለዉ እቶም ኣብ ደገ ዘለዉ ቀደም ብኡ ድሓለፉ እሶም ዘኪሮም ስዎ ከምዚ ንፃወት ነርና ክብል ኣይኮነን። ንዝኽሪ ኮንካ እንተምፅኦ ንኽመሃር ሰብ እዩ ሕጂ ድሌካ። ድሓልፍ ዘሎ ዕድመ ሓልፍ ኣሎ። ንስኻ ትሒዝካዮ ዘለኻ ግን ነዚ ዘሎ ወለዶስ ክፈልጦ ከም ዘለዎ፣ ኣስቲ ማለት ከም ፀወታ ከም ዝሕግሎ፣ ተወሰጥ ማለት ከምዚ ከም ዘለዎ፣ ሪክሎ ሻኮ ከምዚ፣ ያህለለ ከምዚ፣ ገበጣ ከምዚ፣ ሓንዳ ከምዚ፣ እዝታት ኢኻ ትምህሮ። ኣታኽላ በትሪ እዝታት ገለ እንዳመሃርካ ኢኻ ማለት እዩ። ሰብ ፀወታ ሕጂ ዋላ ኣብ ገዛውቲ ክደግሞ ክእል እዩ። ተኽላ በትሪ ተወሰጥ ገለ። ንስኻ ሕጂ በቲ ካረድና ዝነበረ ናይ ቀደም በቲ ዝነበረ ኣፍሮ ፀጉሪ ሚሎ ጌርካ ናይ ጓሶት በትሮም ገለ ሳንጦም እታ ቅጫ ድስኮምላ ጌርካ ኢኻ ትሰርሖ። ኣብ ገዛውቲ ከም ቆልዑት ካብ ካልእ ዓይነት ፀወታ ወይ ሉዶ ዝፃወቱ ብደገ ወፂኦም ወይ ጌም ዝፃወቱ ፕሌይስቴሽን ሒዙ ድውዕል ቆልዓ ወይ ሞባይል ሒዙ ብደገ ክደግሞ ደስ ይብለካ። በትሪ ተኺሉ ክፃወት ከሎ ተኽላ በትሪ ጠለይ ጠለይ ኢሉ ክሃድም ከምኡ ተወሰጥ ክፃወት ከሎ ኣስጢ ገለ ደስ ይብለካ። ንዕኡ ክተልምዶ ግን ግዜ ይወስድ እዩ። ኩሉ ግዜ ክደጋግም ኣለዎ ፀወታታት ቆልዑት ክለምድዎ ኣለዎም። ባህልና ስለ ዝኾነ ባህሊ ከዓ ኣካል መንነት እዩ። ንሱ ሕጂ ብዝያዳ ኣነ ይመርፆ ኣለኹ ከምታት ማለት ዝፅዕረሉ ዘለኹ ከዓ። ቴሌፎን ኣለና። ሄሎ፣ ከም ዝተዓዘብኩኻ ኣብቲ ኮሜዲ ከምኡ መሃርቲ ዝኾኑ፣ ብፍላይ ድማ ኣብ ሕብረተሰብና ተገብረ ኢልና ወላ ናይ ካልኦት ሃገራት እውን ነቐድሕ ኢና። ኣብዚ ከዓኒ ካብቲ ካልኦት ሸዋት ፍልይ ዘብሎ ማለት እዩ፣ በቲ ናህና ውሽጣዊ ባህሊ ፀወታታትና ጌርካ ስለ ተቕርቦ ዘለኻ፣ ሓደ እሱ ንመላለይ እውን ይኸውን እዩ፣ ነቲ መንእሰይ ከዓኒ ባህሉ ንኽፈልጥ ሓጋዚ እዩ ኢለ ይኣምን ኣነ። ቴሌፎን ኣለና። ሄሎ፣ ሄሎ፣ ሄሎ። ሰላም። ሰላም፣ ደሓን ዶ? ከመይ ጸኒሕካ? ርሑስ በዓል። መን ክንብል? ሄሎ። ሄሎ፣ ወደብ። ንሰምዓካ ኣለና፣ ቀጽል። ከመይ? መን ክንብል? ሻውሸ ዝበሃል ካብ ቁርነት። ሕራይ፣ ከመይ ጸኒሕካ? ርሑስ በዓል ኣውደ ዓመት ከመይ ኣሎ? ኣውደ ዓመት ሰላም እዩ፣ ጽቡቅ ኮነ። ጽቡቅ፣ ሕራይ። ኣይበላዕካን ዲኻ ደኣ ድምጽኻ? ቆሪስና ኢና፣ ቆሪስና። ሕራይ፣ ሕራይ፣ ቀጽል በል። ወዲ ናሽሕ ኣጋጣሚ ከምዚ ክበሃል ዝጸንሐ ብጽሑፋት ገለ እንዲና ንሪኦ። ሕጂ ምናልባት ከምዝን ከምዝን ግበር ክብሎ እኳ እቲ ሞያይ ወይ እውን እቲ ዓቕመይ ኣይፈቕዶን እዩ፣ ግን ከመስግኖ ስለቲ ልኡምን ጽቡቕን ዝኾነ ስርሓቱ ማለት እዩ። Thank you. Thank you. ብጣዕሚ ንፉዕ፣ ጽቡቕ፣ ክቕጽሎ። ልኡም ዝኾነ ኣዘራርባ፣ ናይ ብሓቂ ብሱል ዝኾነ ትግርኛ ይዛረብ። ከመስግኖ ጥራሕ እየ ዝደሊ። የቐንየለይ ሻውሽ ሓወይ። ኣዚና ነመስግነካ ሻውሽ። እሺ፣ ሕራይ፣ ሕራይ። ሕራይ፣ ደጊምና ርሑስ በዓል። ኣለኻ ዶ ኣማን? ኣለኹ። ጠሚኻ ኢኻ መስለኒ ሕጂ ሲ። ብንጉሆ ደኪረ ወፂ። ዝበልዓኻ እኮ ትመስለኒ ኢኻ ዘለኻ። ኖ፣ ኖ፣ ናይ ጥቡሓት ይኸብደካ እንዲኻ። ይኸብደካ እዩ። ጸቕጢ ኣለዎ ናይ ስቱድዮ ንባዕሉ። ቴሌፎን ኣለና መስለኒ። ሄሎ። ሄሎ። ሰላም። ሰላም፣ ከመይ ሓዲርኩም? ርሑስ በዓል። ርሑስ በዓል። መን ክንብል? ዓሊ እበሃል። ዓሊ፣ ካበይ ኢኻ ትድውል ዘለኻ? ዓሊ ካብ ዓሻ ጎልጎል። ሕራይ ዓሊ፣ ቀጽል። ምስዚ መንእሰይ እኳ ፍልጠት ኣለና እንድዩ። ሕጂ እቲ ክገብሮ ዘለዎ ግን ነተባብዖ ዝያዳ። ዘዕግብ ስራሓት እዩ ዝሰርሕ፣ ምስ ዕድሚኡ ዝነኣድ እዩ። ተወሳኺ እታ ዓንተወይ ኣቕሪቡሉ ነይሩ ሓደ ዕድሜኻ እኳ ኣይፈለጥክዎን እንዲ ኢልዎ። ዝያዳ እንተ ዝነግረና፣ ኣነ እኳ ፈልጦ እየ፣ ነቶም ዘይፈልጥዎ ግን እንተ ዝነግሮም ከዓ ዝያዳ መዕገበ። 36 ገይረ ኣለኹ። ኣነ እኳ ፈልጠካ እየ፣ ንሳቶም ደኣ እቶም ዘይፈለጡኻ። ዓንተይ ገሊፀ ነይረ ኣጋጣሚ። ኦልራይት። Thank you ዓሊ ሓወይ፣ የቐንየለይ። በርትዕ፣ በርትዕ፣ ከምቲ ናይ ቀደምካ፣ ዝያዳ ኸዓ እቶም ዘይፈልጡኻ ዝያዳ። ኣረ ዓሊ ሓወይ። መርሓባ፣ መርሓባ መንእሰይ። ኣረ ዓሊ ሓወይ፣ የቐንየለይ። ኣዚና ነመስግነካ ዓሊ፣ ደጊምና ርሑስ በዓል። መርሓባ ንኹልና። ክንቅጽል ዶ ዕላልና ወላ ደኺምካ ኢኻ? ኣይደኸምኩን። ኣይደኸምካን? ኣዎ፣ ጽቡቕ፣ ሕጂ እናኣቲና። ቴሌፎን ኣለና ናይ ሰማዕቲ። ሄሎ። ሄሎ። ሰላም። ሰምዓካ ኣለኹ፣ ከመይ ጸኒሕካ? ርሑስ በዓል። ሄሎ ወደብ። ሰምዓካ ኣለኹ፣ ከመይ ጸኒሕካ? ደሓን፣ መስገን ኣምላኽ። ርሑስ ሓድሽ ዓመት፣ ርሑስ በዓል። ርሑስ በዓል፣ ኣሜን፣ ነሕቢሮ ንኹልና። ኣነስኒ ኣማን እንድየ ከመስግኖ ደልየ። ቀጽል። እዚ ናይ ባህሊ ናይ ዓድና ናይ ቀደም ኩሉ በርቢሩ ምምጽኡ ናይ ብሓቂ ዘሐጉሰካ እቲ ቆልዓ ማለት ሲ፣ ሕጂ ከምዚ ክብሎ ጸንሑ ንእሽተይ ወለዶ እዩ በቲ ዝብሎ ዘሎ ሲ፣ እዚ ቅድም ቢሉ ሓተ ጸብሐ ዕድሜኻ እኳ ታሽሙ ይኮናን ግን ሕጂ ንእሽተይ ወለዶ እዩ ግን ኢልዎ ማለት እዩ። ሕጂ እንታይ ክብል ደልየ፣ በዚ ዝገብሮ ዘሎ ክተባባዕ ከም ዘለዎ ብሓቂ ብሓቂ እቲ ናይቲ ባህሊ ሕብረተሰብ ኩሉ ዘምጽኦ ዘሎ ቀጽል እየ ክብሎ ዝደሊ፣ ኣነ ከተባብዕ እየ ዝደሊ። ርሑስ በዓል ከኣ ንስድራ ቤቱን ንፈተውቱን ነዕርኽቱን በዚ ኣጋጣሚ በዚ ልኡም ወይ ከኣ ቅቡእ ዘስምዓና ዘሎ እንታይ ኢኻ ትብሎ ድምጹ ቀጽል ክብሎ እየ ዝደሊ። የቐንየለይ። ኣሕቢሩ ኸኣ። መርሓባ መርሓባ፣ ሰረቐ ባረጋብር እበሃል ካብ ተሰነየ። ኣዚና ነመስግነካ ሰረቐ፣ ደጊምና ርሑስ በዓል። ኣሜን ኣሜን። መርሓባ መርሓባ መርሓባ። ሓራይ ሓራይ ሓራይ። ቆራርጽ ኣሎ ቴሌፎን። ኣማን፣ ኣብ ስነ እቲ ኢደ ጥበብ ስራሓትካ ኸ ክሳብ ሕጂ ናብ ዕዳጋ ድዩ? ኣበየናይ ደረጃ ኣሎ? ንዕቤቱ ኸ እንታይ ትከታተሎ ኣለኻ? ምናልባት ናብ ሓደ ዛዚኻ ከይትህሉ ንምፍላጥ እየ። ብዙሕ ሞያታት ማለት እቲ ሞያ ርኢኻዮ ናይ ምፍላጥ ወይ ኣብ ጎንኻ ናይ ዝስርሑ ነገራት ናይ ምልምማድ ተኽእሎ ኣለካ። ምናልባት ነቲ ሒዝካዮ ዝነበርካ ኸ ተወንዝፎ ዲኻ ካልእ ሞያታት? ኖ። ጥሪ ከለኻ ወይ ከመይ ትከታተሎ ኣለኻ? ኩሉ ዳርጋ ምክንያቱ ብማዕረ እዩ። ኣነ ሕጂ ካብቶም ግዜኦም ማራ ቢዚ ኣይኮንኩን። ንኹሉ ራኸበለይ። ዳርጋ ዘናጋዕ ዘናጋዕ ንኻልእ ልዕል። ኣብታ ሓጻር ግዜ ደላ ግን ንኽልቲኤን ከራኽበለን ሽግር የብለይን፣ ንሰለስቲኡ ከራኽበሉስ ሽግር የብለይን ማለት እዩ። ሕጂ እቲ ናይ ኢደ ጥበብ ግን ናብ ዕዳጋ ዘውረድክዎ ኣይኮነን፣ ከም ህያብ ንሰብ ካብ ገዚእካ ባዕለይ ድህቦ ደስ ዝብለኒ። ባዕለይ ብዝሰራሕክዎ። ሕጂ ባራ ክጸቕጠሉ ዝደለኹ ከኣ ብዝፈትዎ ዓርኪ ኣሮን ወልደሚካኤል ማለት እዩ። ኢንጂነር ኣሮን ወይ ኣርቲስት ኣሮን በዓል ሽሕ ሞያ ከኣ እሱ። እሱ ስነ ጥበኛ ሚካኤለ ሙሴ ኣለዉ ዝበሃሉ ኣዕሩኽትኻ መጺኦም ከም በዓል ተመስገን እዚ ፍሳሄ የተባባስ ከምዚ ዘይትገብሮ፣ ባዕታ ኣማን ከምዚ ዘይትገብሮ። እስ ንመሸጣ ዋላስ ከምዚ ክወርድ ይኽእል እዩ፣ ናብ ህዝብስ ክወርድ ኣለዎ ገለ ብለካ። መምስ ረኣይዎ ሰሪሕካ ኮፍ ምስ ኣበልካዮ ማለት እዩ። ኣነ ግን ብዙሕ ኣይኮንኩን ናብኡ ኣይሓሰብኩን። ብሕጂ ግን ንሪኦ። ዝዓበኹ ኮይኑ ይስማዓኒ፣ ማራስ ኣይዓበኹን ኣለኹ ኢለ ሰብ ደኣ እሞ ከም ህያብ ንሓደ ሰብ ክህቦ ጥራይ ተደልየ ካብ ገዝኤ እታ ባዕለይ ዝሰራሕክዋ ኣብ ዝኾነ ናቱ መመረቕታ ድዩ ኣብ ገለ ድዩ ገለ ባዕለይ ዝሰራሕክዋ ኢልዎም። ዕዳጋ ብሕጂ ንሓስበሉ መቸም ናብ ሸቐጥ ሲጎየኹን ቅድም ከጽርዮ ኣለኒ ኢደይ ድብል ኣለኒ፣ ቅድም እቲ መሳርሒ ክረኽቦ ኣለኒ። እወ። ሄሎ። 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 ሰላም። ሄሎ። መደብ ዳባ ድዩ? ኖ፣ ተጋጊኻ ኣለኻ። ኣብኡ ከለኹ ካብታ ሕቶ ከይወፀና ከለና፣ ምናልባት እቲ ካልእ ሞያታት ንኽትፍትን ተበግሶ ድዩ? እንታይ እዩ? ማለት ከም መንእሰይ፣ ነቶም መንእሰያት እውን ኣገዳሲ ስለ ዝኾነ፣ ግድን ስነ ጥበባዊ ስለ ዝኾንካ ኣብ ስነ ጥበብ ዓለም ጥራሕ ዲኻ ክትነጥፍ ዘለካ? ከም ዝርእየካ ዘለኹ፣ ኣብ ዝተፈላለየ ክፋል ዝረኣኻዮ ክትነጥፍ እየ ካብ ቃልካ ዝሰምዖ ዘለኹ እሞ፣ ስለዚ ንመንእሰያት ሲ እውን እዚ ትምህርቲ ክኸውን ስለ ዝኽእል፣ ከመይ እዩ እቲ ናይ ካልእ ሞያታት ናይ ምፍታሽ፣ ናይ ምርኣይ ባህግኻ ሲ ካበይ እዩ ዝጠሪ? ወይ ድማ ግድን ድዩ ኣብ ስነ ጥበብ ጥራሕ ክትነጥፍ ዘለካ፣ እቲ ካልእ ከም ዘይናትካ ክትሪኦ ዘለካ፣ ወይ ከዓ ኣብቲ ስነ ጥበብ ጥራሕ ከዓ ንኩሉ እቲ ዓውድታት ከዓ ብዙሕ ስለ ዘሎ ኣብኡ ጥራሕ ትነጥፍ ኣለካ ወይ እንታይ እዩ ዘተባብዐካ ንካልእ ሞያታት ንክትፍትሽ? ወይስ ኣብ ሓደ ጥራሕ እዩ መንእሰይ ከተኩር ዘለዎ? ከምዚ ዝበልኩ ኣብ ሞያ ቀንዕ እየ። ክቐንእ ማለት እዩ። ዝኾነ ሰብ ዝሰርሓ እንተኮይኑ ክቐንኣኒ ማለት እዩ። ክሪኦ ኣለኒ፣ ክለማመድ ኣለኒ። ህልኸኛ እየ ብጣዕሚ ከምኡ። ክሳብ በዓል ቁርደት ነይረ እንደ መጀመርያ 2007 እውን ገለ ዝነበረሉ ግዜ ኣብኡ ነይረ ኣሃዱ ማለት እዩ። ኣብቲ ካራ ድስሕሉስ ይሪኦም ነይረ፣ ኮፍ ኢለ ሓንሳብ ድኸደሉ ግዜ ነይሩ። ከምኡ ምስ ቶማስ ማን ከይድና ማን ንሪኦም ነርና። በዚ ነፍሖ በቲ ገለ ምሽ ትሪኦም። ክትሰርሓሉ ይኮንካን ግን ከመይ ገይሮም ክሳብ ከምኡ የትብዕዎ ምሽ ትሪኦ ነቲ ካራ። ሕጂ ንስኻ ነቲ ሓዊ ገለ ትፈልጦ ተኾይንካ፣ ንስኻ ደድልየካ ነገር ንሰጥ ንኸተብል ድሓር ሓፂን ኣብ ኢደ ጥበብ ኣብ ትሰርሓሉ እውን ከምዚ ክገብር ክእል ዶ ገለ ኢኻ ትብል። ሞያ እሱ ጥራይ ዘይኮነ፣ ኣብቲ ናይ ህንፃ ዝሰርሕሉ ኢለኪ፣ ኣብቲ ናይ ገለ ዝሰርሕሉ፣ ኣብ ኩሉ እንዳቀና እየ ክርኢ ማለት እዩ። ግን ኣብ ጎኑ ንዓይ ማራ ልዕሊ ማንም ወልፊ ኣብ ዓለም ዝኸፍአ ዋዒ ወይ ንእስነት ንዓ ከተጥፍኣ ወይ ንዓ ንኸተዝሕላ ዝኸፍአ እዩ። ካብ ወልፊ ንላዕሊ ይኸፍእ። ስለምንታይ ወልፊ ነዊሕ ጸኒሑ እዩ ዘጥፍኣካ። ንእስነት ግን ኣብ ሓጻር ጣዕ ተብለካ ትኽእል እያ። ዋዒ እውን ኣብ ሓጻር ጣዕ ከተብለካ ክትቆጽየካ ትኽእል እያ ኣብ ጉዕዞኻ። ዋዒ ካብ ለክ ኣለኻ ናብ ጨርቂ እየ ዝተሓዝ ነይረ፣ ዋዒ ማለት እዩ። እቲ ተውህቦ ጸኒሕኒ እየ ናብትን ናብትን ድብል እምበር ዋዒ ብጣዕሚ ካብቶም ኣሸገርቲ ሰባት እየ ነይረ። ኣምላኽ መስገን ግን ቀልጢፋ ጠፊኣትለይ። ብጣዕሚ ማለት እዩ። እታ ንእስነት እታ ዋዕን ሰብ ብቑርባ ሃሲሰናለይ። ንዓኒ ቀንዲ ጻዕሪ ገይረ ከጥፍአን። ክሳብ ባእስ ነይረ ገለ ግን ስራሕ ከዓ ኣይረስዕን እየ። ንእስነት ኣምጺዎ ጠፊኡ እሱ ሕጂ። ዕንወት ግን ብበዝሒ ዕንወት እዩ። መወዳእቱስ ዕንወት እዩ። እታ ዘላትካ ሓንቲ ተውህቦ ክትዕብያ ተኾንካ ኣብታ ንእስነትካ ተደይ ኮይና ምስ ዓበኻ ዋላ ሓንቲ ክትኮን ኣይትኽእልን እያ። እሳ ክትዕቢ ከለኻ እታ ንእስነት ባዕላ ከኣ ኣላ እታ ዋዒ፣ እታ ዕድመ ማለት እዩ። ንኽልቲኤን ክስታይ ክትገብረን ኣለካ። ናበይ ሽፍቲ ክትገብር ኣለካ? ናብታ ሞያ። ካብ 16 ክሳብ 20 ዘሎ ግዜ፣ 22፣ 21 ዘሎ ኣብኣ እታ ሞያ ክትዕብያ ትኽእል። ኣብኣ ኢኻ ኣላ እታ ንእስነት። ክልቲኤን ተረዲእኪ ኣሎ ስለ ዘለዋ፣ እታ ንእስነት መጀመርያ ክትደፍና ኣለካ፣ ተጥፍኣ። ካብቲ ዝጽውዑኻ፣ ካብቲ ትኸዶ ክትጎብጣ ኣለካ ንዓ። እምቢ ክትብላ ኣለካ ንዓ። ናብታ ሞያ ዘሎ ክልተ ዓይነት ሰብ እዮም ዝስሕቡኻ ማለት እዩ። መሰታኻ ከሎ ሞያዊ ኣሎ፣ መሰታኻ ከሎ ከዓ ናይ ዕግርግር ኣሎ። ደጥፋእካ ኣሎ። ሕጂ ነቲ ዘጥፋእካ 1000 ግዜ ዋላ ኣይትጽላእዮ፣ ብጥዑም ልሳን እናገበርካ ግን ናብቲ ደስርሓካ ሰብ ሽፍቲ ምግባር እያ። ድሕሪ ድሕጉሰካ ማለት እዩ። ኣብዚ ዕድመ እዚ ምስ በጻሕካ። ንዓይ ግን ኣቋሲላትኒ እያ ንእስነት ነይራ፣ ግን መወዳእትኡ ስዒረያ። ጽቡቕ። ሕራይ ኣማን፣ ምናልባት ነዊሕ ግዜ ሒዘካ ክኸውን እየ። መዓስ እየ ገዛይ ዝኸይድ ትብል ትህሉ ኢኻ። ጠሚኻ ኣለኻ ዲኻ? ደሓን ኢኻ? በሊዐ እኮ ኢልካ እንዲኻ፣ ግን ደሓን። ናይ ጥባሕ ደኪረ መፂአ ደሓን እየ። ደሓን ኢኻ ደለኻ። ሄሎ። ዝኸበርኩም ሰማዕትና፣ ቴሌፎን ክትድውሉ ከለኹም ካብ እቲ ሬድዮ ርሕቕ እንተበልኩም ተመራጺ እዩ። ሄሎ። ሄሎ። ሰላም። ሄሎ፣ መን ክንብል? ዮናስ ይበሃል፣ ካብ ጎዳይፍ። ዮናስ፣ ርሑስ በዓል። ኣሜን፣ እንኳዕ ኣብጽሓና። ኣማን ኮላይ ንኹሎም ስድርኡ። ብፍላይ ከዓ ንናሻ ስድራ፣ ብምሉኦም ስድራ። ኣኔለይ፣ ኣኔለይ፣ ኣሜን። ሰማዕካ ኣሎ። ኣማን፣ ኣንተይ ሲ ናይ ስድራ ይጸንሓኒ፣ ተውህቦ ይነበረኒ ኢላ፣ ምቁር ዘይበዓይ ሕልናይ ትንክፍ ኣቢላትኒ። እዎ። ዮናታን ዝበሃል ሓው ነይሩ ዓርክና። በዚ ኣጋጣሚ ፍሉይ ርሑስ ኣውደ ዓመት ነቶም ስድራ እምበር ዝዝከር ኣይግብኦን ነይሩ። ኣብ ቅርሲ ኣብዚ ስነ ጥበብ ብፍላይ ንሕና ቀዳማይ ዙርያ ምስ ከድና፣ ናይ ጊንዳዕ ቅርጻ ቅርጺ ነይርና። ኣብኡ ደርክቦ ሰብ ኣይነበረን ከምዚ ኣማን ዝገልጾ ዘሎ። ኣብ ደርፊ ከምኡታት ክራር ክራትን ነይሩ። ፍሉይ ተውህቦ ነይርዎ ስነ ጥበብ። እዎ። ደሓር ኣይላለየን እምበር ድሒሩ ከዓ ዓለምቲ ምስ ተረፍና ኣብ ሳዋ ኣብ ናይ ሰልፊ ተዓሊም ዳርጋ ንሳዋ ደላለያ እዚ ተበቲንካ ዲዛይን ምስራሕ ፌርታት ካልእ ቅርጻ ቅርጺ ኣብ ውድድር ክኸውን ከሎ ፍሉይ ቅዲ ሒዙ ይመጽእ ነይሩ። ኣብቲ ዙራት ንዕልመሉ ነበርና። እዎ። ሕጂ እቲ ተውህቦ ናይቲ ስድራሲ ከም ዘሎ ከዘኻኽሮ ደልየ። ቅድሚ ዮናታን ጅምር ኣቢልዎ ነይሩ። ኣይፈልጦን ክኸውን ይኽእል እዩ ኣማን። እዎ። ንዕኡ ግን መንግስተ ሰማያት የዋርሶ። ኣማን ከዓ ርሑስ ኣውደ ዓመት ንኹላህና። የሕቢሩ፣ የሕቢሩ ዮናስ ሓወይ። ቴንክ ዩ። እዚኣ ክብለካ ደልየ። ቻው። ርሑስ ኣውደ ዓመት። ኣዚና ነመስግነካ። ደጊምና ርሑስ በዓል። ኣሜን፣ ኣሜን። እዋ፣ ሕጂ ከምዚ ዝበሎ ዮናስ ጽቡቕ፣ ማስ ናይ ሓወይ ከዓ ወሲዶ ማለት እዩ። እዋ። ስዋእ ሓወይ ዮናታን ናሽሕ፣ ቦድ ናሽሕ ዝፍለጥ ማለት እዩ። ኣብ ቀዳማይ ዙርያ ኣነ ብግጥምታቱ እየ ዝፈልጦ ንሓወይ ማስ። ብዙሕ ግዜ ከዓ ካብቲ 94 ምስ ወፀ ንሳዋ ብዙሕ ግዜ ኣይነበረናን። ኣነ ከዓ ምስቲ እሱ ዝመፀሉ ዕረፍተ ዋዒ ነይርና። ኣነ ዳርጋ ኣብ ሰለስተ ዓድታት እየ ተማሂረ ብዋዒ ጥራይ። ኣተክሊዛን ተማሂረ፣ ባፅዕ ተማሂረ። ኩሉ በቃ ዋዒ ነይርኒ። ካብ ባፅዕ ነሽዑ ንናሽናል ሰርቪስ ከይደ ማለት እዩ። ንሓወይ ከዓ ብዙሕ ሲ ኣይተረኻኸብናን። እቲ ሞይኡ ብዙሕ ኣይፈለጥኩዎን። እቲ ናይ ቅርፃ ቅርፂ ገለ ኣብ ሳዋ የወረደ ክፈልጦ ኣይክእልን እየ። እቲ ናይ ግጥሚ ገለ ግን ክሳብ ሕጂ ኣሎ ናይ ሓወይ። ማለት ኣብ ግጥምታት ጥራይ ዝፈልጦ። ሕጂ ዝበለንስ ናቱ የወሪሰ ማለት እዩ። ያኔ ዮናስ ሓወይ። ኮሜዲን ካልእ ዓይነት ፊልምታት ሕጂ እውን ኣብ ንውሕ ዝበለ ፊልም ትሰርሕ ከም ዘለኻ ኢኻ ሓቢርካኒ። ፍልልዩ እንታይ እዩ? ከመይ ከ? ኮሜዲ ብርትዕ ኮይኑ ይስምዓኒ። ኮሜዲ እንዳስሓቕካ ንሰብ ኢኻ ክትምህሮ ትኽእል። ከቢድ እዩ ንሰብ እንዳስሓቕካ ክትምህር። ቁሩብ ክብድ ብል እዩ። ድሓር ሲሪየስ ፊልም ግን ሓንቲ እቲ ኢንትሮ፣ ሚድል፣ ኮንክሉዥን ገለ ድሕዝን ትራጀዲ ክትገብሮ ትኽእል፣ ድሕጉስ ክትገብሮ ትኽእል ኢኻ ገለ። እቲ ዛንታ ዋላ ሓንቲ ኮሜዲ ቁሩብ ከቢድ እዩ ሰባት ከተስሕቖም። ብፍላይ ንፉዓት ኣክተራት ተረኺብካ ቤላ እዩ ድመፅእ እቲ ኮሜዲ ኻ ሓይሊ ናቶም ከዓ። እንጂ ዝበዝሐ እቲ ዝሰራሕክዎ ንፉዓት እዮም ኩሎም። መርሃ ወልዱ ንፉዑ፣ ጆን ሜራ፣ ሲንጣ፣ መብሬ ንባዕሉ፣ መብራህቱ ሰሎሙን፣ መኽባዕቲ፣ ኩሎም ንፉዓት እዮም፣ የምስልዎ እዮም። ሕጂ እስኻ ትሕጎስ ከዓ ተመሊስካ ኣብ ልዕሊ ዘላታ ዝተወሰኸታ። ሕጂ ናትካ እቲ 60 ሚእታዊት እዩ ድኾኑ ዳይሬክቲንግ ዝፀሓፈ፣ እቲ 40 ሚእታዊት ናቶም፣ እቲ 40 ኢኻ ዶ ፀብቖ። ሓይልስ ናይ ተዋሳእቲ ፃዕሪ ኣለዎም፣ ድኻም ኣለዎም። እቶት ዋላ ክንዱ ተደይኮነ ብልቢ እዮም ዝሰርሑ። ካብኡ ናብኡ ኸዓ መምሃራና እዮም በዓል ጆን ሜራ ኸዓ ኣብቲ ገለ ነገራት ድጎድለካ እንዳመልኡልካ ገለ እዮም ዝኸዱ። ሓይሊ ጥበብ ኣለዎም፣ ሓይሊ ትዕግስቲ ኣለዎም፣ ሓይሊ ቋንቋ ኣለዎም። ልክዕ። በዓል ዮሃንስ ምናልባት ሓደ ሓደ ግዜ ቋንቋ ይጎድለካ ይኸውን፣ ኣበሃህላ ትጋገ ትኸውን፣ ይዕርዩኻ እዮም። እሶም ምስ ዕርዩኻ ከዓ ሙሉእ ትመፅእ። ሕጂስ እናተመላላእኻ እዩ ንምባል እየ። ምናልባት ድርሰትካ ንምሕያል ማለት ሲ፣ ብቑዕ ኮይኑ ኣብቲ መፈጸምትኡ ንኽበጽሕ እትገብሮም ጻዕርታት እንታይ ይመስሉ? ክሳብ ምምራጽ እቶም ተዋሳእቲ ማለት እዩ። እንታይ ዓይነት ምድላዋት ትገብር? ወይ ናትካ ትዕዝብቲ ካብ ምንታይ ተመርኪዝካ ኢኻ ነቲም ተዋሳእቲ ትመርፆም። ምክንያቱ ኮሜዲስ ቀሊል ኣይኮነን። ኣይኮነን፣ እዎ። መስሓቅቲ ኮይነ ከተስሕቆ ኣለካ፣ ነቲ ንዑ ዝላበሱ ከዓ ትረክብ ነቲ ኣለካ። ዝላበሱ፣ ስለዚስ እዎ። ኣብ ገለገሊኡ ክፈርሰካ ክእል እዩ። ፅቡቅ ድርሰት ኮይኑ ኣብ ኣዎ። ተዋስኦ የጋጥመካ ዘይብቁዕ እወ፣ ክኸውን ይኽእል እዩ። ስለዚ ኣብዚ ናትካ ሓይሊ እንታይ ይመስል? እዋ፣ ሓደ ሓደ ግዜ ካስቲ ኣብ ምምራፅ ሓቂ ዘረባ ሓሽ ትሽገር ኢኻ። ገለገሊኦም ሕጂ ኣብ ስክሪን ሪኢኻዮም ትፀንሕ ንፉዓት ሰባት ኣለዉ፣ ከምፅዎ ይኽእሉ እዮም ትብሎም። ደየምፅዎ ዝፀንሑ ኣለዉ። ቁሩብ እንተ እናበልካ ድምፂ ኢኻ ልዕሊ ዓቕምኻ ኮይኑ ኣፀቢቕዋ ዝፀንሕ ሰባት ኣለዉ። ግን እቶም ዝበዝሑ ተምፅኦም ሙሉእ ኮይኖም እዮም ዝፀንሑኻ፣ ዝበዝሑ ማለት እዩ። እቲ ደጋጥማት ነጊረኪ። ካብኡ ናብኡ ከዓ ትደልዮም ሰባት ፀንሑ፣ ቢዚ ኾኑ፣ ስራሓት ገለ ናይ ነዊሒ ተታሒዞም ፀንሑ ወይ ሒዞም ስራሓት ትገድፎም እምበር። By the way፣ ዋሕዲ ኮሜድያናት ኣለና ዶ? ኣለና ብጣዕሚ። ኣብ ውሱናት ሰባት ኮይኑ፣ ብኣርባዕተ ሓሙሽተ ኮይኑ፣ እሶም ተተባራርዮም ክሰርሑ፣ ንስኻ ስራሓትካ ክተምፅኣሎም ተታሒዙ ዝፀንሕ ወይ ክሰርሑ ትሽገር ኢኻ ብጣዕሚ። እምበር ብጣዕሚ እየ ደድንቖም ኣነ፣ ብፍላይ ዳዊት እዮብ፣ ብዝያዳ ዳዊት ይከታተሎ እየ ሰርሑ። ማይናስ ከዓ ንፉዕ እዩ። ነገም ዝያዳ ናብ ዳዊት እየ ሽፍት ዝገብር። ናይ ዳዊት ከም ናብቲ ናተይ ገፁ ድኸደ ፅሕፈት ስለ ዝኾነ፣ ኣብቲ ስርሑ ስባሕ እዚኣስ ከምዚኣ ተዘእትወላ ገለ ትብል። እቲ ዝሰርሖስ እዎ። ገለ ምሽ ባዕልኻ ከዓ ይምሽጠካ፣ ዋይ፣ ኣታ ከምዚ ከዓ ኣሎ እንዶ። ከምኡ ዓይነት ባህሪ ትፈልጥ ትፀንሕ ምሽ? ዋይ፣ እዚኣስ ብኸማ ኸይርኒ ከምዚኣ ከም ወሰኽ ኩላ ትብል። እቲ ኣካይዳ ናይ ዳዊት ልክዕ ከምዚ ናተይ ኮይኑ ይስማዓኒ። ናይ ዳዊት ኣፀሓሕፋ ዋላ እቲ መወዳእታ ትምህርቲ ዘለዎ ምዃኑ ደስ ይብለኒ። ሄሎ፣ ሄሎ። ሄሎ። መደብ ፌደባ ድዩ? ኣይጀመረትን ዘላ፣ ጸኒሕኪ ደውሊ። እዚ ካልእ መደብ እዩ ዘሎ። መደብ ፌዳባ እዩ ሰብ ብሃንቀውታ ዝጽበ ዘሎ። ኣማን፣ ማለት፣ ዳይሬክት ትገብር ኢኻ፣ ከምኡ እውን፣ ድርሰት እውን ትደርስ ኢኻ። ስለዚ ኣብቲ ካልእ፣ ኢደ ጥበብ እውን ከም ትሰርሕ ኣለኻ፣ ካልእ ሞያታት እውን ትፍትን ኣለኻ። ብዝያዳ ሕጂ ኣበይ ኣተኪርካ ክትሰርሕ ትደሊ? ብዝያዳ እኳ ኣብ ኢደ ጥበብ እየ ዝደሊ ክሰርሕ ከዕብየሉ። መሳርሕታት ከምዚ ድለ ተረኺበ ማለት እዩ። እዚ ናይ መጻበቒ ገዛ ገለ ብጣዕሚ ክጸቕጠሉ ይደሊ። እዚ ሰንዓ ኸ ምስኡ ማለት እዩ። ቁሩብ ትምህርትታት ደድልየካ ነገር ኣብ መንጎ ናይ ኤሌክትሪክ ሕጂ ብሕጂ ዝሰርሓ ዘለኹ ናይ ኮሜዲ ልጅ ኮይና ብሶላር ይፍትና ኣለኹ። ደሓን ቁሩብ ኣፍልጦ ስለ ዝጎድለና ኣብቲ ናይ ሶላር ሲስተም ከዓ ደሓን ካብ ትፈልጡ ወይ ትምህርቲ ከኣትየ ወይ ገለ ማለት እዩ። ናይ ኮሜዲ ልጅ ኮይና ሶላር መሊኣስ ኣብ መደቀሲኻ ኮፍ ትብል። ከምኡታት ሓስብ ኣለኹ። እታ ኣምብሬላስ ብሶላር ትስራሕ ማለት እዩ። ጽቡቕ። ከምኡ ሓስብ ኣለኹ። ማለት ኣብ መዛዘም ከዓ ከምዚ ዳግም ክንራኸብ ኣዎ። ተስፋ ገብር። ምናልባት፣ ነብስኻ ንምዕባይ፣ ተካይዶ ንጥፈታት ወይ ትምህርቲ ድዩ ኮርስ ድዩ? ማለት ክሳብ ሕጂ ብተውህቦ እየ፣ ነዚ ሞያታት ኣትየዮ ትብለኒ ኣለኻ። ስለዚ እንታይ ዝገበርካዮ ነብስኻ ንምዕባይ ኣሎ? ሕጂ እንታይ ትፍትሽ ብውልቅኻ ድዩ? ብትምህርቲ ዝኣተኻዮ ነገር ኣሎ ድዩ? ብኸመይ ኢኻ ነቲ ዘለካ ሞያ፣ ኣፍልጦ እንዳዕበኻ ትኸይድ ዘለኻ? እዋ፣ ሕጂ ኣብ ገለገለ እዚ ናይ ስነ ጥበብ እኳ ኮርስ ኣትየ ነይረ፣ ብሚኒስትሪ ምክልኻል ዝተዳለወ ማለት እዩ። ብጣዕሚ ጽቡቕ ኣብቲ ልዕሊ ዘላ ኣፍልጦኻስ መገዲ ስነ ጥበባት ሒዝና እዩ። ዝጎድለካ ነገር ዝነበረ ከም ንምልኣሉ ጌርና እዩ። ኣብዚኣ ክስታይ ከይገበርኩ ክሓልፍካ ኢሳቅ ወዲ ገሬ ማለት እዩ። ብጣዕሚ ንዓይ ሓላፊ እዩ ነይሩ። ኣብዚ ምዕራብ ከለኹ ካብ ስፖርት ናብ ባህሊ ምስ መጻኹስ ጀማሪ እየ ነይረ። እቲ ጽሕፈት እውን ብዙሕ ክስታይ ኣይኮንኩን ነይረ። ከመይ ገይሩ ንዓይ ክማሲ ኣብዚ ክበጽሕ ከም ድኽእል ገሚቱ ናብቲ ጉጅለ ጸንቢርኒ ይገርመኒ። ብጣዕሚ ከየመስገንኩ ክሓልፍ ኣይደልን። ኣብ ዝኾነ ስርሐይ፣ ኣብ ዝኾነ ጉዕዞይ እውን ርእይቶ ካብ ምሃብ ድሕር ኣይብልኒ። ብጣዕሚ ከመስግኖ ደሊ። ሕጂ እዚ ናይ ኮርስ ዝበልኩ ከማን ብመገዶም እዩ መጺእኒ። ኣትየ ተማሂረ እዚ ናይ ስነ ጥበብ ናይ ወርሕን ገለን ነይራ። ብጣዕሚ ጠቒማትኒ። እዚ ናይ ካልእ ኢደ ጥበብ ገለ ግን ኣብ መጻሕፍቲ ተንብብ ናይ ከምኡ ዓይነት ልክዕ። ወይ ኣብ ሞባይላት ዝዝርግሓሉ እዚ ናይ ሰንዓን ምህዞን። ሕጂ ቀንዲ እቲ ማተርያል ንስኻ ትፈልጦ እቲ ከላግበልካ ዝኽእል እቲ ይብሉ ወይ ካልእ ዓይነት ክቆርጸልካ ዝኽእል መጭደዲ ገለ ኖርማል ማተርያል ንዑ ጥራይ ኢኻ ትርእዮ። በቲ ጥበብ ናይ ተውህቦኻ ስለ ዝኾነ በቲ ትዛወደሉ ኣይኮንካን ክትደግሞ። እቲ መሳርሒ ጥራይ ኢኻ ትደሊ። ነዚኣስ ከምዚ ገለ ገይሩ ከላግብ ከሎ ወይ ከምዚአን ከ ኣለዋ ማለት እዩ መላገቢ ኢልካ ትደሊ ወይ ብደገ ስረዱለይ ክትብል ትደሊ ማለት እዩ። ስታት እምበር ብዙሕ ተምሃርኩ የለን ኣብ ናይ ኢደ ጥበብ። ባዕለይ ብደምፆ እዩ። ሕጂ ማለት ብዝቐረባ እዋን ናብ ሰማዕቲ ትዝርግሖም ፍርያት ኣለውኻ ድዮም? ሕጂ ምንታይ ንጥፈታት ኢኻ ትርከብ ዘለኻ? ሕጂ እኳ ኣጋጣሚ እዛ ኮስታ ሾው ኢና፣ ኣብ ሾው ኢና ኣዳሊና ቀኒና፣ ብዙሕ ኣይሰራሕኩን ኣብዚ ናይ ክስታይ ነገር። ሕጂ ብዚ ሰሙን እዚ ብቐዳይ ኣጋጣሚ ተራኸብናሉ ግን ናይ መወዳእታ ዝሰራሕናያ ፊልም ነይራ። ትዝርጋሕ ትኾን እያ ኣብዚ ቀረባ ግዜ። ኮሜዲ ድያ? ፍርቂ ለይቲ ትብል ነው ፊልም ዳይሬክቲንግ ዝገብር ኣለኹ። ኣብዚ ቀረባ ግዜ ክዝርጋሕ። ጽቡቕ። ኣማን፣ ዳርጋ ነዊሕ ሰዓታት እየ ናጌርና ዘለና። ምናልባት ሓደ ክልተ ቴሌፎን ተቐቢልና መደብና ክንዛዝም ኢና። ቅድሚኡ ግን ምናልባት ኣብ ዓውዲ ስነ ጥበብ ከምዚ ናትካ ተውህቦ ዘለዎም፣ ማለት ክደርሱ ዝኽእሉ፣ ኣብ ስነ ጥበብ ዓለም ክሳተፉ ዝደልዩ መንእሰያት ክህልዉ ይኽእሉ እዮም። ስለዚ ተራ ኣብ ስነ ጥበብ ክህልዎም ዘለዎ፣ ማለት ነቲ ባይታ እቲ ንኽበጽሕዎ እንታይ ትመክር? ነቶም ጥበቦም ሒዞም ኮፍ ድበሉ ኣብ ገዝኦም ክህልዉ ስለ ዝኽእሉ፣ ሕጂ በየናይ መገዲ እዮም ክዕወቱ ዝኽእሉ? ሓደ ካብቲ ንስኻ ተመኩሮኻ ገለ ክትብሎም። እዋ፣ ኣለዉ እኳ ብዙሓት። ሕጂ እቲ ኮኔክሽን ይስእንዎ። ንፉዓት፣ ትስንብድ ምሻ ኣለዉ። እዚ ዓይነት ሰብስ እንታይ ክገብር እዩ ክሳብ ሕጂ ከይወፀ ጸኒሑ? ሄሎ፣ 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 ሄሎ። ኣራይ። ሕጂ እዚ ዓይነት ሰብስ እንታይ ክገብር ተሓቢኡ ትብሎ ኣሎ። እቲ መስመር ሽዑ እስኻ ተተሓሕዞም። ሕጂ ብዝበዝሕ እንታይ ድዩ እቲ ስግዳን ናብ ቻነላት እኒ ኮይኑ ኣብ ዩቱብ ምስ ወደቐ እቲ ኣርቲስት ብዙሕ ይህሰ እዩ። ወይ ባዕልኻ ወይ ባዕሉ መዊሉ እቲ ደራሲ ባዕሉ ተዋሳእ ተኸፊሉ ስርሕቲ ከምፅኣሉ ኣለዎ ነቲ ቻነል እምበር ሽም ደይብሉ ተኮይኑ ብዙሕ ኣይግደሰሉን እዮም ገለ። ኣብ ዩቱብ ክሳብ ደወደቕካሲ ከቢድ እዩ ኮይኑ ዘሎ። ንስኻ ግን ሕጂ እቲ ኮኔክሽን ጥራይ ክተራኽቦም ኢኻ ኣለዉ ተዓቢጦም ዝነበሩ። ሓግዜ እንኳ ይበሃልኒ ብባህሪ ግን ኣለዉ ደምፃኽዎም ማለት እዩ። ናብ ሰባት ናብቶም ብምውሉ እንዳራኸብኩ ገለ ደምፃኽዎም ሰባት ብዙሓት ኣለዉ። ገሊኦም ተዋሳእቲ ተውህቦ ከለዉ ምሳይ ኣስሪሐ ዝጀመርኩም ፅቡቕ መገዲ ሒዞም ዘለዉ ኣለዉ። ሓደ ሰብ ታለንት እንተኮይኑ ሲ ንፉዕ ኣብቲ ሞያ እንተኮይኑ ከተምፅኦ ጥራይ ደለካ። ምስቶም ንፉዓት ተስርሖ ካብ ኣብኡ ንሶም ጥምትዎ ይሰርሕ ወግሶ ማለት እዩ። ተደፊኑ ዝፀንሐ ሰብ ኣብ ምሕጋዝ ሲ ደሓን እየስ ፀገም የብለይ ናብኡ ይሕግዞም እየ የምፅኦም እየ። ጽቡቕ። በዚ ኣጋጣሚ እዛ ለበዋ እቶም ካብ ከምዚ ክሳተፉ ዝደልዩ ይሰምዑ ህልው ተስፋ ገብር። ፀገም የለን። ሄሎ። እሞ ኣማን፣ ዘይለዓልናዮ ነጥቢ ኣሎ ድዩ? ኣብዚ ዓውዲ ትነጥፈሉ ዘለኻ ስነ ጥበብ ዝሰገርክዎ ከይህሉ ምናልባት? ኖ፣ ኖ፣ ኖ። ዳርጋ ኩሉ ተንኪፍና ኢና ብል። እወ፣ ዝኸበርኩም ሰማዕትና፣ ማለት ምስ ስነ ጥበበኛ ኣማን ናሽሕ ኢና ነላልየኩም ጸኒሕና። ከም መደብና ኸዓ ከምዚ ክትከታተልዎ ዝጸናሕኩም እዩ ነይሩ። እሞ ኣማን፣ ኣብ መወዳእታ ናይ ዮሃና መልእኽቲ ተለካ ክንቅበለካ፣ ናብቲ ዓውድኻ እውን መልእኽቲ ተለካ ክንቅበለካ። ቴሌፎን ናይ መወዳእታ ክንቅበል። ሄሎ፣ ሄሎ። ሄሎ። ሰላም። መርሓባ። ሄሎ። ሄሎ። ሰምዓካ ኣለና። መን ክንብል? መሪሕ፣ መሪሕ። መሪሕ፣ ካበይ ትድውል ኣለኻ? ካብ ባረንቱ። ርሑስ በዓል መሪሕ። ራይ መርሓባ። ኣነ ንኣማን እየ ብሓቂ። ኣልፈርቲ ኣንስታይ ሰሚዐካ ኣለኹ፣ እስከ በልለይ። ይሰምዓካ ኣሎ። ምኽንያቱ ካብቶም ሰብ ካብ ዝወደቖ ዝተዓንቀፈ ሸተት ዝበሎ እንዲ ዝመሃር። ካብኦም ከዓ ክነግረና ጸኒሑ። ብሓቂ ኣነ ኩሉ ሻብ ዓለም ብንፉዕ እንድያ ትነብር። እስኻ ኸዓ ካብቲ ደለኻዮ ኩሉ ቆኒጥካ ዓብዩ ንህዝብኻን ሃገርካን ተንቀሳቕሶ ንኣእምሮኡ ስሒብካ ኸዓ ኣብ ጽቡቕ ተውድቖ እዋን ይምጻና ጥራሕ ዝብሎ ጥራሕ ንፉዕ ዞም ኣሕዋተይ። ኣዚና ነመስግነካ። ደጊምና ርሑስ በዓል። መርሓባ። ቅድሚ ምዝዛምና ሓንቲ ነገር ዘኪርኒ፣ ኣዝየ እየ ዘመስግኖ። ኣብ ስራሕካ ምናልባት እዚ ሞያ እዚ ኣታኺርኒ ኢልካ ክትገድፎ ዝወሰንካሉ ግዜ ነይሩ ዶ? ገለ ኸ ካብ ዘጓነፈካ መስሓቕ ነገር? እዋ፣ ከማይ ገይሩ ንኽራር ድቐጥቀጣ የለን። ሙዚቃ ፈቲንካ ነርካ ኢኻ? ክራር እዋ፣ ሕጂ ሓወይ ይሃርም ነይሩ። እዋ። ከምዚ ንኣሽቱ ኮልና ማለት እዩ፣ ሕጂ ኣብቲ ጎደና፣ ኣብቲ ኣንጎሎ ይእከቡ፣ ኣብቲ ጎደና 802 ማለት እዩ። እዋ። ትሪኦም ኢኻ ተምጽእ፣ ምሽዑ ብታኒካ ተቐጥቂጥካ ትገብር፣ ድሓር ትፍትና ተኣቢ። ክሳብ ሃገራዊ ኣገልግሎት ደኸይሲ በቃ ክራር ሃሊላትና። ምዃን ሓንቲ ናይ ኣብያትካ? ጓይላ ጥራይ ድኽእላ በቃ እቲኣ። ድሪን ድሪን ትብል እሳ ጥራይ። ኣብያትካ? ክራር ጥራይ ሃሊላትኒ። ካብዘን ዝፈተንካየን እንዳ ኣብየትካ እሳ እያ ማለት እዩ። ካብ እዋ፣ መሳርሒ ሙዚቃ ጥራይ ኣብያትኒ። እሳ ዋላ ኪቦርድ ከማን ንፍትን ነይረ። ካብተን እንዳ ኣብያ ንሰን ሕጂ እንዳ ኣብየካ ከዓ ኣይናትካን እዩ ማለት እዩ። ኣይናትካን እዩ። ብኸምኡ ገዲፈየን ማለት እዩ። ካብ ዘጋጥመኒ ብዙሕ እንድዒ፣ ሓደ መዓልቲ በዚ ሚኒስትሪ ምክልኻል ተመወለት ፊልም ነይራ። እዎ። ዳይሬክትን ሜክኣፕ ገብረሎምን ከይደ ነይረ። ባርዳ ማለት እዩ። በዚ ኣጋጣሚ ሓንቲ ካብቶም ኣክተር እቲ ጎቦ ንብረት ረሲዓ። ባዕላ ከምፅኣ ኢልና። እቲ ማራ ይርሑቕ። እቲ ጎቦ ካብ ጠላዕ ናይ ላምዛ ሰሓርቲ። በቃ እንዳበኸየት ወፂኣታ። እታ ጎቦስ እንዳበኸየት በቃ። በርቲዕዋ ድዩ ማለት ድዩ? ተሪራታ እታ ጎቦ በቃ። ኣጋጠመኒ። ብዙሕ ነገራት ኣሎ። እታ ተሳቒኑ ስራሕ ግን ሳማታ እንዳበኸየት ወፀታ ማለት እዩ። ዋይ፣ ከመይ ዳ ወፂ ማለት እዩ ሽዑ ዳ? ኣወሃሂድኩሞ? ንስእሊ ይኮነ ነይሩ። ንስእሊ ይኮነን። ንብረትና ንኸትምፅእ እዩ ዝብሉ እዋይ። ማለት እዩ። መከራ ረኺባ ምስ እንድሓር ክትስሕቆ እኒኻ፣ ምስ ኮፍ ምስ በልካ ገለ እዋ። ትስሕቆ ኣለኻ። ብኸም። ናይ መወዳእታ ቴሌፎን ክንቅበል እሞ መደብና ክንዛዝም። ሄሎ። ኣይሰለጠትናን ኣማን። እሞ ኣማን፣ ኣብ መወዳእታ ናይ ዮሃና መልእኽትኻ፣ ተመሓላልፎ መልእኽቲ ተቐቢልና ክንዛዝም። ኦኬ፣ መጀመርያ ልዑል እግዚኣብሔር ከመስግኖ ይፈቱ። ናብ ዘብጽሓና። ድሓር ብሓፈሽኡ ንሓይልታት ምክልኻልን ንኣብ ውሽጥን ወጻእን ደገ ዘለዉ ኣሕዋትናን ከመስግኖም ፈቱ። ካብኡ ምቕጻል ናብ ወለደይ ክመጽእ ኸኣ፣ በዓልቲ ቤተይ መድሃኒት ተስፋልደት ምስ ደቂ ማለት እዩ፣ ዮናዳብ፣ ዳን፣ ካብኤል፣ ኣቤል፣ ወላዲየይ ናሺ ሓርኣያ ማለት እዩ። ብዝያዳ ክሳብ ሕጂ ዝከታተለኒ ዘሎ ኣብ ስራሐይ ፎቶ ወላዲየይ ናሺ ሓርኣያ፣ ኣሃደይ ክፍለ ሰራዊት 26 ጉጅለ ባህሊ ደርማስ ብጣዕሚ ካብቲ ዝኹሉ ዝገብሩለይ ምትሕብባር ማለት እዩ። ኣብ ስራሐይ ከን ዓንቂፎምኒ ይፈልጡን። ኩሉ እዮም ዝተሓባበሩኒ። እታ ኣሃዱ ብምሉኣ ከመስግና ፈቱ፣ እቶም ቤት ጽሕፈት ብሓፈሽ ብምሉኦም ክፍለ ሰራዊት ቤት ጽሕፈት ዝነበርኩ ኣሃዱ ኸኣ ስለያ ክፍለ ሰራዊት 26 ከመስግኖም ፈቱ፣ ርሑስ በዓል ክብሎም ፈቱ፣ የዕሩኽተይ መሳርሕተይ ብሓፈሽኡ ማለት መቕርበይ ንኹሎም ከመስግኖም ፈቱ። ዝፈትዋ ሓፍተይ ጸጋ ናሽሕ ከኣ ኣብ ካምፓላ ትርከብ፣ ብጣዕሚ ከመስግና ፈቱ። ኣዚና ነመስግነካ ስነ ጥበባዊ ኣማን ናሽሕ። ኣነ እውን ንዓኻ፣ ንቤተሰብካ፣ ንፈተውትኻ፣ ንመሳርሕትኻ፣ ንመቕርብትኻ ማለት እዩ፣ ርሑስ በዓል ክኾነልኩም ይምነ። ኣብ ስራሕካ ከኣ ዓወትን ኣሳልጦን ይምነየልካ። ኣብ ዝመጽእ ከኣኒ ኣብ ዝዓበየ ደረጃ በጺሕካ ኣብ ካልእ ስራሓትካ ማለት እዩ ክንራኸብ ደጊምና ተስፋ ገብር። ዝኸበርኩም ሰማዕትና፣ ክትከታተልዎ ዝጸናሕኩም ምስ ሌላ ምስ ስነ ጥበባዊ ኣማን ናሽሕ እዩ። ምስ ዘለዎ ናይ ስነ ጥበብ ስራሓት ከምኡ እውን ተመክሮ ስርሑ ክሳብ ሕጂ በጺሕዎ ዘሎ ደረጃ ናብ ሰማዕቲ ድማ ኣብጺሕዎም ዘለዉ ስራሓት ከምኡ እውን ኣብ ካልእ ንጥፈታት ዝነጥፎ ንጥፈታት ስራሓት ሞያታት እውን ኢና ክነላለየኩም ጸኒሕና። ደጊመ ንኣማን ናሽሕ ብሽመይን ብሽም ሰማዕትና ከመስግን እፈቱ። ዝኸበርኩምን ዝኸበርክንን ኣብ ውሽጥን ወጻእን ብምዃን መደብና ክትከታተሉ ዝጸናሕኩም ደጊመ ደጋጊመ ርሑስ በዓል ቅዱስ ዮሃንስ ክብለኩም ይፈቱ። ምሳኻትኩም ዝጸናሕኩ ኣቕራቢት መደብ ወደብ ግርማየ ምስ ተረፉ መደባት ሬድዮ ዛራ ሓድገኩም። ሰላም። My sister! ንኻብ። እንታይ እስከ ዘሐጉስ ነገር? ከም ዝበልኩ ጫማ ገዚኤ። ብሓቂ በል። ቁም ነገር ኣደ። ዋው! ከመይ? ገለ ዓይነት። ገለ ዓይነት ዶ? ዋ፣ ጽቡቕ። ዋ፣ ከመይ ተሓጉስ? ባርዳ፣ ትጽለል ኩላ። ቃው፣ ቃው። I'm in love with the shape of you ክንብል ኢና። ክንጽለል ኢና። ኣታ፣ እንታይ እዩ እዚ ኩሉ እያያ? ጫማ ገዚኤ ጉምሳ። ሃርስ ክንምርዖ። ኣይ፣ ኣንታ ሄኖክ ወደይ፣ ክንደይ ዓቢ ጫማ ኢኻ ክትገዝእ? ተንግርኻ ክስክማ እንዴ? ወይ ጉድ! ክንደይ እስከ ዋጋ ክገርመኪ፣ ምሽ ሓቲትዮ ተዛሪበ ገለ ኣቢኒ ገ ኢለኪ። ሎም መዓልቲ ብኣንዳ ሓልፍ ስኸዶ ኣለኹስ ክንደይ እስከ ሂብኒ? ሓሙሽተን ሓሙሽተን። ብሓቂ። እዝነይ ድዩ? ብጣዕሚ ሕሱር ከኣ እምበር። ክኸውን ኣለዎ እዚ። ኣታ ክንደይ ሂብካሉ? 5500። ንሳእንስ ሓሙሽተን ሓሙሽተን? እወ፣ ንሳእኒ ሓሙሽተን ሓሙሽተን። ኣታ ከመይ ዓዋን ኢኻ? ጉምሳ ሌዘር እኮ ይትርእዮ ኣለኻ፣ ገለ ዓይነት ቆርበት እኮ እዩ እዚ። ብጭራም እዝኒ ብዕራይ ሰሪሖምሲ ዋጋ ክልተ ጽምዲ ብዕራይ ከኸፍሉኻ? ኣታ ጉምሳ፣ እቲ ጫማ እባ ረእዮ፣ ማርካ እኮ እዩ። ባዕሉ ፈልጥ፣ ባዕሉ ፈልጥ እብለካ ኣለኹ። ዋ፣ እቲ ድኳን ከበይ እዩ? እቲ ድኳን ደኣ በዚ ከተማ። ሃየ ተላይ ርክበና። ኣቤት እዚ ባህሊ፣ ኣቤት ባ ክሕይል፣ ጠሚሩ ሕዘካ ሰንከልከል ምስ ትብል። እዞም ሃገረሰብ ኣቤት ክሕየሉ፣ ሰገጥ እንከይበሉ ንባህሎም ዘኽብሩ። ባዕለይ ተኻፊኤ ኣጥፊኤያ ባህለይ፣ ዘይኣነ ክመስል ተጻወትኩ ዕድመይ። ዋይ ጥራያ፣ ዋይ ጥራያ። ኣቲ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ ይባረኸ? ወይ ጉምሳስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣእጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንዲዮም ኣዚዞሙና። ወዲ ዘርኡኸ ኣዚዞሙና ዲኻ ዝበልክቲ? እወ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክርኢ ደልዮም እየ? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትንኦም? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተዋ እየ። እተው እየ። ከመይ ትበልዎ ሳርቶ እዩ? ጨዋቕ በቃ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እንድያ ደሓን። እታ መሓዛኺ ጓል ዒማሮ ባሕሪ ወሪዳ ይበሃል ኣሎ። ሮመዳን ዓርከይ ወዲ ወረሊ ሒዝዋ ኸይዱ ቅድሚ ትማሊ። ጽላል ጎመና ክሳድ ብርለ ኩኑለይ እባ ከምቲ ዝድለ ደርገ ስንኺ ሰባ ዝሓበ ክምስምስ በለ ባዕለይ ክምዕቦ ሃሪ ማዕተባ ወልዳ ሮማዲ ንዋይ ረሲዐ ተማሪኸልኪ። እታ መሓዛኺ ጓል ዒማሮ ባሕሪ ወሪዳ ይበሃል ኣሎ። ሳንደይ ሓሊማ ባሕሪ ተኸዳ።